ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ጋዜጠኛ መኮነን ምስግና ካብ ጀርመን ምሳይ ኣሎ። ብፍሉይ እንተኩረሉ ዛዕባ ኣብዚ ግዜያት እዚ ወይ ኣብዚ ሰሙናት እዚ ኣብ ጀርመን ዝርከቡ ኤርትራውያን ደለይቲ ፍትሒ ብብርጌድ ንሓመዱ ዝፍለጡ መንእሰያት ማለት እዩ፣ ሓደ ኣሰንባዲ ዝኾነ ዜና ይስማዕ ኣሎ። እቲ ዜና ተግባራዊ ክኸውን ድዩ ኣይክኸውንን ሕጂ ካብ ርእይትኡ ካብ ናቱ መረዳእታን ፍልጠቱን ከካፍለና ክንሰምዕ ኢና። ምስዚ ተኣሳሲሩ ኤርትራውያን ኣብ ናይ ኤርትራ ጉዳይ ኣተኪረን ዝሰርሓ ሜድያታት እውን ብዛዕባ እቲ ዘሎ ምዕባለታት ኣብ ጀርመን ርእይቶ ዜና ጸብጻብ ሂበን ነይረን። ንዕኡ ዝቃወም ከዓ ግዱሳት ኤርትራውያን ሓደ ደብዳቤ ናብ ኤረና ናብ ካልኦት ትካላት ምስ ሰዲዶም ኣለዉ። ንጋዜጠኛ መኮነን ሰዲደሉ ኣለኹ። ንሱ እውን ብዛዕባ እቲ ዝወፀ ጸብጻባት ብናይ ኤርትራውያን ሜድያታት ማለት እዩ ዝወፀ ጸብጻባትን ኣብ ባይታ ዘለውን እውን ኣወዳዲሩ ክነግረኒ እዩ። ቅድሚኡ ግን ኣብ ጀርመን ሕጂ እንታይ ይበሃል ኣለዉ? ብብርጌድ ንሓመዱ ዝፍለጡ ኤርትራውያን ኣበይ ኩነታት ኣለዉ? ስለምንታይ ናብዚ ማዕቢሉ? ኣካፍለኒ እስኪ ቁሩብ ትዕዝብትኻን ፍልጠትካን። ሕራይ፣ የቐንየለይ ስለ እቲ ዕድሜኻ ሽሻይ። ክፍለጥ ዘለዎ ኣብዚ እቲ ምዕራፍ ብመሰረት ዓንቀጽ 129 A ዝብል እንድዩ እቲ ስጉምቲ ተወሲዱ ዘሎ። እዚ ካብቲ ቅዋም ናይ ጀርመን እዩ። እዚ ሕጂ ንዝኾነ ይኹን ሓደ ብዓሌትነት ዝረአ ነገር ዘይኮነ፣ ንውሽጢ ሃገር ጸጥታ ናይ ውሽጢ ሃገር ዝምልከት እዩ። ዝኾነ ይኹን ትካል ንጸጥታ ናይ ውሽጢ ሃገር ናይ ጀርመን ዝትንክፍ ተኮይኑ ዝውሰድ ስጉምቲ እዩ። ሕጂ እቲ ጥርጣረ እንታይ እዩ ዝብል? ጥርጣረ ምምስራትን ኣባልነትን ውሽጣዊ ግብረ ሸበራዊ ትካል እዩ ዝብል። እዚኣ እያ እታ መግለጺታ። ምናልባት ብእንግሊሽ ከዓ suspicion of founding and membership in a domestic terrorist organization። ሕጂ እታ ኣሰንባዲት ኮይና ዘላ እታ terrorist organization ትብል እንድያ። እዚ ንኤርትራዊ ጥራይ ዘይኮነ ዋላ ኣብ ጀርመን እውን ኩሉ ግዜ ኣካታዒ እዩ። ኣብኡ ዳሕራይ ክንምለሶ ኢና ንምንታይ ኣካታዒ ከም ዝኾነ። እቲ ኣመጻጽኡ ዋላ እቲ ታሪኻዊ ድሕረ ባይታ ናቱ ምርዳእ እውን ኣገዳሲ መስለኒ። ንምንታይ እዚ ሽም ተዋሂብዎ? ሕጂ እቲ terrorist organization ክበሃል ከሎ ብፍላይ ኣብ ጀርመን ንዝኾነ ይኹን ጸጥታ ናይዛ ሃገር ክብክል ዝኽእል ክትንክፍ ዝኽእል እዩ። እዚ ናይ ግድን ነቲ መንግስቲ ወይ ከዓ መንግስታዊ ትካላት ጥራይ ዘይኮነሲ ንዝኾነ ይኹን ድሕነትን ጸጥታን ወይ ከዓ ውሕስነትን ናይ ውልቀ ሰባት ዝትንክፍ ተኮይኑ እውን ኣብዚ ካቴጎሪ እዩ ዝኣቱ። ሕጂ እዚ እዩ እቲ ሰፊሕ ኣጠማምታ ክህልወና ዝግብኦ። ሕጂ እቲ ነቐፌታ ናይ ብዙሓት ኤርትራውያን ወይ ከዓ ኣባላት ብርጌድ ንሓመዱ ወይ ከዓ ተቓለስቲ እታ ቴሮሪስት ትብል ሓረግ ከተሰንብዶም ቅኑዕ እዩ፣ ናይ ግድን እዩ። ኣብኡ እውን ምስራሕ ምፅዓር ከድሊ እዩ። ማዕረ ማዕሪኡ ከዓ ጥራይ ብስምዒት ዘይኮነ ወይ ኣንፃር ኤርትራውያን ጥራይ ዝዓለመ ዘይኮነ ወይ ኣንፃር መንግስቲ ኤርትራ ስለ ዝተበገሱ ጥራይ ዘይኮነሲ ንፀጥታ ናይ ውሽጢ ሃገር ናይ ጀርመን ዝዝርግ ኮይኑ ስለ ዝተረኽቦም እዩ። ካልእ ክንርድኦ ዘለና ከዓ ዝኾነ ይኹን ፖለቲካዊ ምንቅስቃስ ክትገብር ኣብ ጀርመን ወይ ከዓ ሰላማዊ ሰልፊ ክትገብር ዝኽልክል ሕጊ የለን። ሙሉእ መሰል እዩ ዘሎ። ግን ከምዚ by all means necessary ዓይነት ምሽ ኣለካ። ሕጂ ኣብኡ እዮም ዋላ ኣብታ ክሲ እውን እንታይ ትብል፣ መጉዳእቲ ናይ መንግስታዊ ትካላት ኣብ ግምት ዘእቱ ወይ ከዓ ንዕኡ ሸለል ዝብል ምዃኑ እዩ ሕጂ እቲ ክሲ ዝኸውን ዘሎ። ሕጂ ከምቲ ንፈልጦ እውን ምግርጫዋት ነይሩ እዩ ምስ ፖሊስ ወይ ከዓ ምስ ኣኽበርቲ ሕጊ ናይዚ ዓዲ። ሕጂ እዚ ሓደ ገደብ ጥሂሱ ማለት እዩ። ሕጂ እቲ ሰላማዊ ሰልፊ ምግባር ዘይኮነሲ ከምዚ by all means necessary ዓይነት ብዝኾነ ይኹንሲ ክግበር ኣለዎ ዝተኸፈለ ይከፈል ዋጋ ዓይነት ኣካይዳ እንተ ደኣ ኮይኑ፣ ሕጂ ሓደ ገደብ ትጥሕስ ስለ ዘለኻ፣ ጸጥታ ትዝርግ ኣለኻ ማለት እዩ። ሕጂ እቲ መሰልካ ደይኮንካ ትቃለስ ዘለኻ ወይ መሰልካ ደይኮንካ ክትተግብር ትፍትን ዘለኻ፣ ሓደ ገደብ ትጥሕስ ስለ ዘለኻ ኣብቲ ካቴጎሪ ናይቲ ግብረ ሽበራዊ ትካል ዝበሃል ናብኡ ትኣቱ ኣለኻ ማለት እዩ። ሕጂ ጥርጣረ እዩ ዘሎ ካብቲ ዘሎ። ናብኡ መንገዲ ተምርሕ ኣለኻ። ናብኡ ገጽካ ተምርሕ ኣለኻ። ሕጂ እታ ክሲ ጥርጣረ ምምስራትን ኣባልነትን ውሽጣዊ ግብረ ሽበራዊ ትካል እያ ትብል ዘላ። ኣብዚኣ ሕጂ ከምኡ ደኣ ይኹን እምበሪ፣ ሕጂ እዚ እቲ ወድዓዊ እንድዩ። ንሳቶም ሕጂ ወድዓውነት ንኸልግስዎ እዮም እቲ ዘካየድዎ ተፍትሽ እውን። ክሳብ ክንደይ እዚ ሲ ወድዓውነት ኣለዎ ዝብል እዩ። ጽቡቕ። እታ ሕቶ ሕጂ ከምዚ ዘላ ማለት እዩ፣ ትስዕብ ሕቶ። ከምኡ ገይሩ ዝጥርጥር ዘሎ ወይ ከምዚ መንገዲ ክኽተል ይኽእል እዩ ወይ ናብ ከምዚ መንገዲ ዝኸይድ እዩ ተካይዳ ወይ ናይ ምንቅስቓስ ናይ ብርጌድ ንሓመዱ ወይ ዝገበርዎ ዘብሎም ዘሎ ነጥብታት ሓደ ክትዝርዝረለይ ኢኻ። እሶም ዘቕርብዎ ዘለዉ ኣብ ባይታ እንታይ ነይሩ፣ እንታይ ተፈጺሙ፣ ኤርትራውያን ከመይ ይቕበልዎ፣ ከመይ ይነጽግዎ ዘይኮነሲ፣ እሶም ዝኣከብዎ ሓበሬታ እሞ ኸዓ ኣብዚ ሓበሬታ እዚ፣ ኣብዚ ኩንነት እዚ ተመርኪስና ከምዚ ንብል ኣለና ዝብልዎ ነጥብታት እንድሕር ኣሎ ክትጠቕሰለይ ኢኻ። ግን ከኣ ምስኣ ኣልግብ ኣቢልካ መን እዩ ከምኡ ዝብል ዘሎ? ፖሊስ ድዩ? ዓቃብ ሕጊ ድዩ? ፖለቲከኛታት ድዮም? ውድባት ድየን? ዋላስ ናይ ህግደፍ ሎቢ ዝገበሮም ኣካላት ድዮም? ነዚ ነጥቢ ዘልዕሎ ዘሎስ መን እዩ? እወ፣ ኣብዚ እንታይ ምስለካ፣ እቲ ከሳሲ፣ እቲ ፌደራላዊ ቤት ጽሕፈት ፖሊስ ገበን ይበሃል። እቲ ነቲ ክሲ ዘቕርብ ከዓ ፌደራላዊ ዓቃቢ ሕጊ እዩ። እዚ በቲ ዝለዓለ እዩ። ሕጂ በቲ ከም ትፈልጥዎ፣ ጀርመን 16 ስቴትስ ኣለዋ። ሕጂ ኣብ ነፍሲ ወከፍ ስቴት ዝኸውን ነገር ኣብቲ ስቴት ጥራይ ደኣ ተሓፂሩ እንተ ደኣ ዝተርፍ ኮይኑ፣ እታ ስቴት እያ ሓላፍነት ወሲዳ ባዕላ ስጉምቲ ትወስድ። እንተ ደኣ ካብ ስቴት ወፃኢ ዝግበር ኮይኑ፣ እቲ ፌደራላዊ ዓቃቢ ሕጊ ናብኡ ስሕቦ ማለት እዩ፣ እቲ ክስታይ፣ እቲ ጉዳይ። ሕጂ ዝለዓለ ደረጃ ሒዙ ኣሎ ማለት እዩ። እንተ ደኣ ከምዚ ትራንስናሽናል ዓይነት እንተ ደኣ ኮይኑ፣ ዶብ ናይ ጀርመን ሰጊሩ ኣብ ካልእ ሃገራት ዝግበር ተሎ ኮይኑ ከዓ፣ እንደገና ብናይ ኤውሮጳዊ ኮም መሰረት፣ ኣብኡ ናታቶም መስርሓት ኣለዎም። ኣብኡ ዝያዳ የብል። ሕጂ እቲ ናይ ብርጌድ ንሓመዱ፣ ቅድም ቀዳድም ከም ንፈልጦ ኣብ ሓንቲ ስቴት ተሓፂሩ ዝተረፈ ኣይኮነን። ንኣብነት ኣብ ጊሰን ነይሩ፣ ኣብ ስቱትጋርት ነይሩ፣ ከምኡውን ብንኣሽቱ ደረጃታት ኣብ ዝተፈላለየ ቦታታት ይረአ ነይሩ ማለት እዩ። ልዕሊኡ ከዓ ኣብ ሆላንድ ነይሩ፣ ኣብ ዴንማርክ፣ ኣብ ስዊድን። ሕጂ ንርእሱ እዚ ኣብ ዝተፈላለየ ሃገራት ምዃን ኦልሬዲ ሓደ መርበብ ከም ዘሎ፣ ሓደ ኔትወርክ ከም ዘሎ እዩ ዘርኢ ዘሎ ማለት እዩ። ሕጂ ኦልሬዲ ኣብ ምንታይ ኢኻ ንስኻ ትኣቱ ዘለኻ? እዚ ሲ ኣብ ሓደ ቦታ ተሓፂሩ ዝተረፈ ወይ ከዓ ሃንደበታዊ ስፖንቴነስ ዝኾነ ጎነፅ ዘይኮነሲ፣ ሓደ ዝተወደበ መርበባዊ ዝኾነ ምንቅስቓስ ኣሎ ማለት እዩ። እዚ ናብ ካልእ ካቴጎሪ የእትወካ ንዓኻ። ንርእሱ ኣብ ጀርመን ከማን እንተ ደኣ ኣብ ዝተፈላለዩ ቦታታት ተመሳሳሊ ኣክቲቪቲስ እንተ ደኣ ተፈጢሩ፣ ኦልሬዲ ንስኻ ሓደ ውድብ ዝኾነ ወይ ከዓ ትካላዊ ዝኾነ ስርዓት ትሰግር ኣለኻ ማለት እዩ። ካብቲ ሃንደበታዊ፣ ካብቲ ስፖንቴነስ፣ ካብቲ ኣብ ዝኾነ ይኹን ቦታ ክፍጠር ዝኽእል ጎነፅ ሓሊፍካ ውዱብ ይኸውን ኣሎ ማለት እዩ። ሕጂ እቲ ውዱብ ምዃንን እቲ ዶብ ዝሰገረ ምንቅስቓስ ምዃንን ናብ ካልእ ካቴጎሪ እትወካ ኣሎ። ሕጂ ኣነ ስለ ዝኸሰስኩ ወይ ሓደ ትካል ስለ ዝኸሰሰ ገለመለ ክኸውን ኣይክእልን እዩ። መብዛሕትኡ ግዜ ንዑ እዮም ሕጂ ወድዓውነት እዮም ከልብስዎ ዝፍትኑ። ንሳቶም ኣብታ ኣብ ሓንቲ ቦታ ዝተገበረት ጸብጻብ፣ እታ ሓንቲ ስቴት ናታ ጸብጻብ ትእክብ። እንደገና ምስ ካልኦት ስቴታት ትለዋወጥ ማለት እዩ፣ ኣብ ሓደ ዳታ ባንክ ስለ ዘስፍርኦ። ሕጂ ከምኡ እንዳበለ ይእከብ፣ ይእከብ፣ ይእከብ ሙሽ። ሕጂ እንድሕር ብዙሕ ተመሳሳሊ ኮይኑ ናብቲ ፌደራል ኣኽባር ሕጊ ምስ ከደ፣ ንሱ በቲ ዘሎ ጸብጻባት ኣቢሉ፣ ሕጂ እቲ ክስታት ገለመለ ናይ ደገ ኣብዚ ብዙሕ ተራ ኣይጻወትን። ምናልባት ፖለቲካዊ ጸቕጢ ከልዕል ይኸውን፣ ክሳብ ክንድኡ ፖለቲካዊ ጸቕጢ ከልዕል ዝኽእል ሎቢ ናይ ኤርትራውያን ግን የለን። ክሳብ ሕጂ ሲ ኣሎ ኣብ ግምት ደኣቱስ የለን። ግን ኦፍ ኮርስ፣ ኩሉ ሕጂ ንነብሱ ከም ናይ ዓወት ክስታይ ገይሩ መጣልዒ ወይ መጻወቲ ክወስዶ ክእል እዩ። ነቲ ፌደራላዊ ኣኽባር ሕጊ ግን ብነብሱ ኦቶኖመስ ስለ ዝኾነ፣ ናፃ ዝኾነ ኣካይዳ መገዲ ስለ ዘለዎ፣ ወድዓዊ ዝኾነ ኣካይዳ ስለ ዘለዎ፣ ካብቲ ኣብ ባይታ ዝተኣከበ ፀብፃባት ተበጊሱ ጥራይ ስጉምቲ ዝወስድ። ሕጂ ፖለቲካ ኣብዚ እንታይ ተራ ይፃወት ንዝብል እሱ ካልእ ኣርእስቲ እዩ። ብዛዕባኡ እውን ክንዛረብ ንኽእል ኢና። ናብኡ እውን ክንመፅእ ኢና። እወ፣ ግን እዚ ኩሉ ግዜ ኣብ ወድዓውነት ተመርኪሱ ዝውሰድ ስጉምትታት እዩ። ኦኬ፣ ማለት እቲ ብዙሓት ሰባት ዝወሃብ ዘሎ ርእይቶ ዝተፈላለየ ርእይቶ እዩ። ከምቲ ቀዳማይ ኢለ ዝጠቐስኩልካ ገሊኦም ናይቲ ስርዓት ኢድ ኣለዎ፣ ንሕና ብናይ ፍትሒ ቃልሲ እናተንቀሳቐስና ከለና ንሱ ግን ነዚ ቅድሚ ሕጂ ዝነበረ ምንቅስቃስ ንዕኦም ኣብቲ ናቶም ጽምብላ ስለ ዝኸልከልናዮም ዘይተኣደነ ገንዘብ ከፊሎም ክኸሱና ጸኒሖም፣ ስለዚ ኣድሚዖም ዝብል ኣሎ። ሕጂ ብኸፊል ትምልሰለይ ኣለኻ። እቲ ላዕለዋይ ቤት ፍርዲ ወይ ላዕለዋይ ዓቃቢ ሕጊ ብዝኣከቦ ሓበሬታ እዩ ነዚ ስጉምቲ በጺሕዎ ትብለኒ ኣለኻ። ገለ ወሃብቲ ርእይቶ ከዓ እዚ ሕጂ ተመሪጹ ዘሎ መንግስቲ ነዞም ዘይጀርመናውያን ወይ ከዓ ካብ ካልእ ሃገራት ንዝመፁ መበቆሎም ኤውሮጳ ወይ ከዓ ጀርመን ዘይኮነ ክንተሓሓዞም ኢና ወይ ስጉምቲ ክንወስድ ኢና ዝብል መብፅዓታት ኣትዩ ነይሩ፣ ስለዚ የተግብሮ ኣሎ ዝብሉ ከዓ ኣለዉ። ሕጂ እዚ ፖለቲካዊ ዶ ኣይመስልን? እንድሕር ከምኡ ኮይኑ፣ ከምኡ እንተኮይኑ እወ ወይ ከዓ ኖ ኖ፣ ብመሰረቱስ እቲ ተግባራት እዩ ናብኡ መሪሕዎ ዲኻ ትብለኒ፣ ዋላስ እቲ ፖለቲካዊ እቲ ኣብ ስልጣን ዝመፅእ ዘሎ መንግስቲ እውን ተራ ኣለዎ ኢልካ ኢኻ ትርዳእ ወይ ትፈልጥ? ወዚ ብጣዕሚ ኣገዳሲ ሕቶ እዩ። እቲ ፖለቲካዊ ሃዋህው እንታይ ይመስል ኣብ ሓንቲ ሃገር፣ ኣብ ኣሜሪካ እውን ንሪኦ ኣለና። ንኣብነት ከም ሓንቲ ኣብነት ንክወስድ ሲ፣ ንኣብነት ዝኾነ ይኹን ኣብ ናይ ቴስላ ትካል መጥቃዕቲ ዘወረደ ሲ ከም ናይ ቴሮሪዝም፣ ከም ዶሜስቲክ ቴሮሪዝም ኢና ክንሪኦ ኢሉ ትራምፕ እውን ተዛሪቡ ነይሩ። ሕጂ እቲ ፖለቲካዊ ሃዋህው ክሳብ ክንደይ ተራ ክፃወት ከም ዝኽእል እዩ ዘርእየና ማለት እዩ። ንዕኡ ርኢኻ ፅቡቅ ኣለኻ፣ ሓቅኻ ኢኻ። እቲ ቅድሚ ሕጂ ምናልባት ሸለል ኢሎም ዝሓልፍዎ ዝነበሩ፣ ምናልባት እውን ንዓና ኣይምልከተናን እዩ ኢሎም ዝሓልፍዎ ዝነበሩ፣ ምናልባት ሕጂ ዝያዳ ኣቓልቦ ክህብሉ ይኽእሉ እዮም። ግን ብዝኾነ ይኹን መገዲ ሕጊ ክጥሕሱ ንሳቶም እውን ኣይክእሉን እዮም ክሳብ እቲ ቅዋም ዘሎ። እቲ ከም ዝበልክዎ ከዓ እቲ ዓንቀፅ 129 A፣ እሱ እቲ ሕጂ እቲ መክሰሲ ንሳ እያ እታ ናይ ግብረ ሽበራዊ ትካል ትምልከት ዓንቀፅ ኣብቲ ቅዋም ናይ ጀርመን ንሳ ብምሉእ ዘርዚራቶ ኣላ። ንመን እዩ ዝምልከት ንዝብል ሕጂ ነዚታት ደማልእ ድዩ ኣይኮነን፣ ቤት ፍርዲ እዩ ኣብ መወዳእታ ዝውስኖ። ንዕኡ ዝምልከት ዕቃበታት እውን ኣሎ። ብዛዕባኡ ዳሕራይ ቁሩብ ክንዛረብ ኢና። ንምንታይ እዛ ዓንቀፅ 129 A ናታ ፀገም ከም ዘለዋ፣ እዚ ምስቲ ታሪኻዊ መፃፅኣ ናታ ተታሒዙ ዝማዕበረት ዓንቀፅ እንድያ። ግን እንታይ እቲ ናታ ፀገም እውን ከነልዕሎ ንኽእል ኢና። ሕጂ ንሱ ኣብ ቦትኡ ኣሎ ማለት እዩ። እቲ ፖለቲካዊ ሃዋህው እውን ከም ዝበልካዮ ኣብ ቦትኡ ኣሎ። ቀንዲ ቀዳድም ግን እንታይ ወድዓዊ ነገራት ረኺቦም እዮም ንዓኻ ከምኡ ዝብሉኻ? ንኣብነት ሕጂ ሓደ ካብቲ ጠለባት ኣብ ጀርመን ይኹን ወይ ኣብ ብዙሕ ኤውሮጳዊ ሃገራት ከም ዝበልካዮ ብዝሒ ናይ ወፃእተኛታት፣ ብዝሒ ናይ ስደተኛታት ስለ ዘሎ ነቶም ዘይተቐበልናዮም ሃገሮም ክንመልሶም ኣለና ዝብል ጠለብ ኣሎ። ሕጂ እዚ ከም ፖለቲካዊ ጠለብ ኣብ ቦትኡ ኣሎ፣ ግን ጭብጢ ከይረኸቡልካ ንዓኻ ወይ እቲ መንበሪ ፍቓድ እንድሕር ዘይብልካ፣ ተቐባልነት እንድሕር ዘይብልካ እዩ ደኣ ንዓኻ ዝምልከተካ እምበር፣ እንድሕር ተቐባልነት ኣለካ ኮይኑ እቲ መንግስቲ ከምኡ ኢሉ ኣይኢሉ፣ ከምኡ ጠለብ ሃልዩ ኣይሃልዩ፣ ነቲ ዘለካ ፍቓድ መንጢሉ ክመልሰካ እውን ኣይክእልን እዩ። ስለዚ ብኡ መንፅር እውን ክንሪኦ ኣለና ማለት እዩ። ስለዚ እንታይ ረኺቦምልካ እዮም ኣብ ከምኡ ታርጌት ዘእትዉኻ ዘለዉ? እዚ እቲ ወሳኒ ሕቶ። ሕጂ እቲ ጭብጥታት ኣሎ ድዩ የለን? እንተ ደኣ እቲ ጭብጥታት ኣሎ፣ ቅድሚ ሕጂ ምናልባት ነቲ ጭብጥታት ብዝተፈላለየ መገዲ ሸለል ይብልዎ ነይሮም ክኾኑ ይኽእሉ እዮም። ሕጂ ዝያዳ ኣቓልቦ ክህብሉ ይኽእሉ ይኾኑ። ማዕረ ማዕሪኡ ክረአ ዘለዎ ከዓ ብሓፈሽኡ ከዓ እቲ ቁፅሪ ወይ ስታቲስቲክስ ናይ ገበን ብሓፈሽኡ ኣብዚ ዝሓለፈ 2-3 ዓመት እንዳወሰኸ ክኸይድ ኣሎ። ካብ 1990ታት ጀሚሩ ክሳብ 2013፣ 14 ቁፅሪ ናይ ገበን ስታቲስቲክ ኣዝዩ እንዳነከየ እዩ ዝኸይድ ነይሩ። ምክንያቱ ብዝተፈላለየ ስጉምታት። ሕጂ እዚ ብዛዕባ ሓፈሻዊ ኢና ንዛረብ ዘለና። ብዛዕባ ናይ ወፃእተኛ፣ ናይ ስደተኛ ዘይኮነስ ብሓፈሻዊ ገበን። ሕጂ እዚ ኣንቀጽ 129 A ምስ ክሪሚናሊቲ እዩ ዝረአ። ምስ ፖለቲካዊ ምንቅስቃስ ጥራይ ዘይኮነሲ ምስ ገበን ስለ ዝቁጸር ነቲ ቁጽሪ ናይ ገበን ብዝኾነ ይኹን መገዲ ክንኪ ኣለዎ ዝብል ጠለብ እውን ኣሎ ማለት እዩ። ሕጂ ምስቲ ጸጥታ፣ ሓፈሻዊ ጸጥታ ተተሓሒዙ፣ ምስቲ ስታቲስቲክስ ናይ ገበን ተተሓሒዙ ዝኾነ ይኹን ንዕኡ ክንኪ ዝኽእል ስጉምቲ ክንወስድ ኣለና። ሕጂ እንታይ እዩ እቲ ሳዕቤን ናይ ፓራግራፍ 129 A ንዝብል ክንዛረበሉ ንኽእል ኢና። ምኽንያቱ ነቶም ኣክቲቪስት ጥራይ ዘይኮነሲ ድሕሪኡ ዝመጽእ ኸ እንታይ እዩ ይደለካ ሕጂ እቲ ወሳኒ። ሕጂ ኣብኡ እዩ እቲ ዝያዳ ጸዋታ እውን ዘሎ። ነቶም 17 ሰባት ኣብቲ ሊስት ኣትዮም ዘለዉ ተጠርጢሮም ዝፍተሹ ዘለዉ ጥራይ ዘይኮነሲ እቲ ናቱ ቀንዲ ሳዕቤን ከ እንታይ እዩ? ኣብኡ እዩ ሕጂ እቲ ቀንዲ ፖለቲካዊ ጸዋታ ክህሉ ዝኽእል። እዋ፣ ናብኡ እውን ክንመጽእ ኢና። ግን እቲ ኣብ ጀርመን ኮነ ካብ ጀርመን ወጻኢ ዝተዋህበ ካቨሬጅ ናይ ሜድያ ኸ፣ ብፍላይ ኣብ ጀርመን መጀመርታ ክነተኩር እሞኒ፣ ነቲ ኩነታት ዝበቅዕን ዝምጥንን ነይሩ ኢልካ ዶ ትኣምን ወይ ትርዳእ ንስኻ? ምክንያቱ እቶም ዓበይቲ ቴሌቪዥናት ናይቲ ሃገር እውን ክዛረብሉ ከም ዝቐነዩ፣ ጋዜጣታት፣ ኩሉ እቲ ዘሎ ማሕበራዊ ሜድያስ ክዝረበሉ ከም ዝቐነየ ብሓበሬታ ክእክብ ቀንየ ኣነ እሞ፣ እዚ ፖለቲካዊ ድፍኢት ኣለዎ ዶ ዋላስ ፕሮፌሽናሊ እቲ ዓቃብ ሕጊ ዝጠለቦን ዘውፅኦ ጸብጻብን ተመርኪሶም እዮም ከካይድዎ ቀንዮም? ነቲ ኣብቲ ተግባር ዝነበረ ጥራሕ ዘይኮነሲ ነቲ ብምሉኡ እቲ ኣፍሪቃዊ በሎ ኤርትራዊ በሎ ኣሉታዊ ጽልዋ ኣይህልዎን ዶ? እወ፣ እቲ እንታይ መስለካ፣ እቲ ናይ ሜድያ ካቨሬጅ ምስቲ ኣገዳስነት ናይቲ ሕቶ እንድዩ። ዝኾነ ይኹን ጥርጣረ ናይ ግብረ ሽበራዊ ትካል ወይ ኣብ ፕሮሰስ ተደኣ ኣትዩ ወይ እቲ ፌደራላዊ ኣኽባር ሕጊ ከምዚታት ስጉምቲ ክወስድ ከሎ ኩሉ ግዜ ካቨሬጅ ኣለዎ። ኩሉ ግዜ። ዋላ እውን ንኸምኡ ጠለብ ይትረፍ ዶ ሕጂ ስጉምቲ ወሲዱ ሲ ከምኡ ዓይነት ጠለብ ተደኣ ኣሎ ኩሉ ግዜ ዓብዪ ኣርእስቲ እዩ ኣብ ጀርመን። ምስ ናይ ጋዛ ኲናት ዝተለዓለ ንኣብነት ደገፍቲ ናይ ፓለስታይን ናይ ፍልስጢን ዝኾነ ይኹን ምርኻብ ምስ ሓማስ ዘይነበሮም ምስ ሓማስ ይደናገጹ እዮም ተባሂሉ ብዙሕ ክስተያት ነይሩ ማለት እዩ። ብዙሕ ክትዓት ነይሩ፣ ኣብኡን ዓቢ ካቨሬጅ ነይሩ ምስቲ ዕቤት ናይቲ ርእስቲ ማለት እዩ። ካልእ ንውሽጢ ሃገር ዝምልከት ብዙሓት ናይ ውሽጢ ሃገር ትካላት እውን የማናውያን ክኾና ክእላ ወይ እውን ናይ ኣከባቢ ተንቀሳቐስቲ ኣክቲቪስት ናይ ኢንቫይሮንመንት ንኣብነት ብሓፂሩ ሲ መንእሰያት ነይሮም ላስት ጀነሬሽን ድብል ሽም ዘለዎም ንፅርግያ ደዓግቱ ዝያዳ ሲ ኣብቲ ናይ ኣከባቢያዊ ኣዌርነስ ንምፍጣር ተባሂሉ እዩ። ኣብ ኤርፖርት ነቲ ናይ ራንወይ ይዓግቱ፣ መኻይን ይዓግቱ፣ ብዙሕ መስቀላዊ ዝኾነ ነገራት ይዓግቱ ነይሮም ብሰላማዊ መገዲ። ንሳቶም እዮም እኳ ዝያዳ መብዛሕትኡ ግዜ ግዳይ ዝኾኑ ነይሮም፣ ምክንያቱ ኣንፀርፂሮም መኻይን ወሪዶም ድሃርምዎም ገለመለ ነይሮም። ንሳቶም ሕጂ ጥራይ ኣብ ፅርግያ ኮፍ ኢሎም እዮም ድዓግቱ ነይሮም። ነዚኦም ከይተረፈ ከም ግብረ ሽበራዊ ክስታይ ንኽነእትዎም ዝብል ኣርእስቲ ተላዒሉ ዳርጋ ብዙሕ ጨዋጫዋ እዩ ነይሩ። ዝኾነ ይኹን ገበን ስለ ዘይረኸቡሎም ብጀካ እቲ ምዕጋት ዘይኮነሲ ንሳቶም ዘውረድዎ ጉድኣት ስለ ዘይነበረ ምስ ፖሊስ ድዩ ዋላ ምስ ዝኾነ ይኹን ውልቀ ሰብ እውን ስለ ዘይተናኸፉ እቲ ነገር ወዲቑ ማለት እዩ። ሕጂ ኩሉ ግዜ እንተ ደኣ ፌደራላዊ ኣኽባሪ ሕጊ ዝኾነ ይኹን ነገር እንተ ደኣ ኣልዒሉ ካልእ ደረጃ በፂሑ ስለ ዘሎ እቲ ምውዕዋዕ ናይ ግድን እዩ፣ ቅኑዕ እዩ ከዓ። ምክንያቱ ንክልቲኡ ሸነኽ ፅቡቕ እዩ። ሓደ እቲ መንግስቲ እውን ተሓቢኡ ዝኾነ ይኹን ስጉምቲ ክወስድ ቅኑዕ ስለ ዘይኮነ ማዕረ ማዕሪኡ ከዓ ፖለቲካዊ ክትዕ የለዓል ማለት እዩ። ንዕኡ ሪኣክት ክገብር ንዝደሊ እዚ ሲ ቅኑዕ ኣይኮነን ኢሉ ስጉምቲ ንክወስድ ንዝደሊ ሰላማዊ ሰልፊ ንክገብር ዋላ እውን ኣብቲ ህዝቢ እውን እንታይ ደኣ ተፈጢሩ ኢሉ ንክፈልጥ እውን ሓጋዚ እዩ። ስለዚ ከም ብነቕፌታዊ ዓይኒ ጥራይ ዘይኮነስ እቲ ዝግብኦ ኣቓልቦ ይወሃቦ ኣሎ ማለት እዩ። ጽቡቕ። ኣብቲ ኤርትራውያን ሜድያታት BBC እውን ወሲኽካ ዝተዋህበ ሓበሬታ ኸ ከመይ ትሪኦ ንስኻ? ዳዕሮና እቲ ነቲ ተቃውሞ ዘውፅአን ርእይቶ ዝሃበን ዳዕሮና ወርልድ ዋይድ ኤሪትሪያን ኮሚኒቲ ዝብል ምሁራት ዝሳተፍዎ ምንቅስቃስ ወይ ደገፍ ነቲ ብርጌድ ንሓመዱ ዝህቡ ኤርትራውያን ኣለዉ። ሕጂ ሓንቲ ካብኣቶም እያ ሰይዳትለይ። ናብ ኢራን ከብፅሖ ኢኻ ሰይዳትለይ። እቲ ዝተባህለኒ ለበዋ ኣብፂሐ ኣለኹ ኣነ። ግን እቲ እተን ናይ ኤርትራውያን ሜድያታት እውን ነቲ ስራሐን ብግቡእ ይሰርሕኦ ኣለዋ ዶ? ኤረና እውን ወሲኽካ ማለት እዩ። ምግምጋም እውን ምርኣይን ፅቡቕ ስለ ዝኾነ ብሞያዊ ዓይኒ ኣብ ባይታ ዘሎን ብጀርመን ወገን ብኣኽባሪ ሕጊ በሎ ቤቶም ዝምልከቶም ኣካላት ክወሃብ ዝፀንሐ ርእይቶን ሜድያታት ክብልኦ ዝፀንሓን ፍልልይ ረኺብካ ኣሎ ዶ? ከመይ ትሪኦ ብዛዕባ ዘለካ ርእይቶን ፍልጠትን? እወ፣ መቸስ እቲ ክቐርብ ዝቐነየ ዳርጋ ኩሉ ዓይነት እዩ። ብዙሕ ሚዛናዊ ዝኾነ እውን ብዙሕ ይርኢ ነይረ። ብፍላይ ነቶም ኣብ ጀርመን ዘየሎ ሰብ እንታይ እዩ እቲ ዓይነት ናይቲ ተወሲዱ ዘሎ ስጉምቲ ንዕኡ ክገልጽ ዝኽእል ነይሩ። ስንባደ ዘለዎ እውን ነይሩ። ኣብኡ ከለኻ እውን ድፉን ዝኾነ ከም ዓብዪ ጌጋ ጌርካ ምቕራብ እውን ነይሩ። ሕጂ ሓደ ዓይነት ካቨሬጅ ኣይነበሮን፣ ዝተፈላለየ ዓይነት ኣቀራርባ እዩ ነይሩ። ስለዚ ገሊኡ ነይሩ ናይ ብሓቂ ሚዛናዊ፣ ጽቡቕ ደስ ዝብል። ሕጂ ኩሉ ግዜ እንታይ እዩ እቲ ዓቢ ጸገም? ይትረፍ ዶ ናትና ሜድያታት ምስ ዘለወን ናይ ቋንቋ ናይ ኣብቲ ቦታ ኮንካ ኣጻሪኻ ናይ ምፍናውሲ ዋላ ካልኦት ዓበይቲ እውን ብርሑቕ ኮይነን ሕጊ ናይ ጀርመን እንተ ደኣ ብንጹር ዘይፈልጦ ኮይነን ወይ ኣካይዳ ናይ ጀርመን ወይ እቲ ታሪኻዊ ኣመጻጽኣ ናይዚ ዓንቀጽ 129 A እንድሕር ዘይትፈልጦ ኮንካ ወይ ከምዚ ዓንተወይ ንስኻ ዝበልካዮ እንታይ ይበሃል ኣሎ ኣብቲ ሃገር፣ ኣበየናይ ፖለቲካዊ ሃዋሁ እዩ ዝካየድ ዘሎ እንድሕር ዘይፈሊጠንኦ ቀልጢፍካ ኣብቲ ዘይግብኦ ካቴጎሪ ተእትዎ ኣለኻ ማለት እዩ። እዚ ከምኡታት ሕጂ ትዕዘብ ኢኻ። ምስቲ ዘሎ ፖለቲካዊ ምንቅስቃስ ሃዋሁ ከም ቴሮሪስት ተቆፂሮም ኢልካ ናይ ምቕራብ፣ ኣቕሊልካ ናይ ምቕራብ ነይሩ። ወይ እውን ካብቲ ዝግብኦ ንላዕሊ ኣኽቢድካ ናይ ምቕራብ ይርኢ ነይረ። ግን ብሓፈሽኡ እንታይ ክትብል ትኽእል? እቲ ዘሎ ወድዓዊ ኩነታት ኣብቲ ውሽጢ ሃገር እንታይ ዓይነት ፖለቲካዊ ሃዋህው እዩ ዘሎ፣ እንታይ እዩ ዝብል እቲ ዓንቀጽ 129 A። ሳልሳይ ነገር ከዓ እቶም ኤርትራውያን ተንቀሳቐስቲ ወይ እቶም ኤርትራውያን ተቃወምቲ እንታይ ስጉምቲ ወስዱ ኣለዉ፣ ንዕኡ እቲ ዝግብኦ መልክዕ ንምሃብ ኣብዚኢታት ምናልባት ቀስ ኢልካ ኣድሂብካ በብናቱ ደረጃታት ምሃብ ኣገዳሲ እዩ። ምናልባት ሓንቲ ንበይና ሓንቲ መደብ ንኩሉ ክትሽፍኖ ይከብዳ ኸውን፣ ግን እንተ ደኣ ንኩሉ ዝምልከት ኤርትራውያን እንታይ ገብሩ ኣለዉ፣ ብኸመይ ተቐቢሎሞ እቲ ነገር፣ እንታይ ኣሎ ደስግኦም፣ እንታይ ስጉምቲ ክወስዱ ክእሉ፣ እዚ ንበይኑ መደብ ሰሪሕካ ወይ ከዓ እታ 129 A ሲ እንታይ እያ ትብል፣ ካበይ ኣመፃፅኣ፣ ኣብ ፐርስፐክቲቭ ናይቲ ሃገር እቲኻ እቲ ፖለቲካዊ ሃዋህው እንታይ ድመስል፣ እዚታት እውን ንርእሱ ነንበይኑ ኣቓልቦ ዘድልዮ ነገራት ኮይኑ ይስምዓኒ። ሕራይ፣ እቲ ዝቕፅል ሕቶ፣ እዞም መፀዋዕታ ተዋሂብዎም ወይ ከዓ ገዛውቶም እውን ብሓይሊ ፖሊስ ኣትዩ ዝተፈላለየ መዛግብ፣ ዝተፈላለየ ይጠቕመና ዝብልዎ ዳታ፣ ይጠቕመና ዝብልዎ ዶኩመንት ወሲዶም ኣለዉ እዩ ዘለና ሓበሬታ። እዚ ጉዳይ እዚ እንድሕር ደኣኒ በቲ ዝብልዎ ዘሎ፣ በቲ ዓቃቢ ሕጊ ጠርጢርዎ ዘሎ ወይ ጥርጡራት ናይ ግብረ ሽበራ ኢሉ ኣቐሚጥዎ ዘሎ እዮም ኢሉ እንድሕር ደምዲሙ፣ ነቶም ተታሒዞም ዘለዉ ሰባት ኤርትራውያን ደለይቲ ፍትሒ እንታይ ኣሉታዊ ተራ ኣለዎ? ንብምሉኡ እቲ ስደተኛ ኸ እንታይ ኣሉታዊ ተራ ኣለዎ? ካብኡ ሰጊሩ ብደረጃ ኤውሮጳ ኸ እንታይ ኣሉታዊ ተራ ክህልዎ ይኽእል? እወ፣ ሕጂ ኣብ 19 ቦታታት ማዕረ ማዕረ እዩ ኣብ ዴንማርክ እቲ ተወስደ ስጉምቲ፣ ኣብ ጀርመንን ኣብ ዴንማርክን ጽቡቕ ተዋሂዱ ዝተገበረ ስጉምቲ እዩ ዝመስል። ሕጂ ቅድም ነቲ ረኺቦሞ ዘለዉ ምስቲ ዘለዎም ጸብጻባትን ጥርጠረታትን ንዕኡ ንምውሃድ ግዜ ክወስደሎም እዩ። ሕጂ ንሳቶም እንታይ እዮም? ከምዚ ከምዚ ጥርጣረ ኣለና፣ ነዚ ጥርጣረ ወድዓውነት ንክነልብሶ ኢና እቲ ተፍትሽ ወሲድና እዮም ዝብሉ ዘለዉ። እሱ እቲ ናይቲ መንግስቲ በሃላ። ስለዚ እዩ ደይኮነሲ ክሳብ ክንደይ ወድዓውነት ኣለዎ የብሉን፣ እቲ ተረኺቡ ዘሎ ወይ ከዓ እቲ ሒዞሞ ዘለዉ ማተርያል ኣቑሑት፣ ሓበሬታን ዳታን፣ እዋ። እወ፣ መረዳእታታት ንሱ እዩ ሕጂ ክውስን ማለት እዩ። ሕጂ ንሱ ሲ ማች ይገብር ድዩ፣ ይመሳሰል ድዩ፣ ዋላሲ ኣብ ባዶ ዝተመርኮሰ ኣቐሚጦሞ ዘለዉ። እወ፣ እወ። ሕጂስ ኣብ እቲ ሒዞሞ ዘለውን እቲ ምስቶም ተፈተሹ ሰባትን ተረኽበ ንብረት ሲ፣ ንብረት ክብል ከለኹ ጥራይ ጥረ ነገራዊ ዘይኮነስ ዋላ ቨርቹዋል ነገራት እውን ክኸውን ይኽእል እዩ። ናይ ገንዘብ ናብቲ ናብቲ ምልዋጥ ምዝዋር ክኸውን ይኽእል እዩ። ዝተፈላለየ ዓይነት ዘለዎ እንድዩ። ሕጂ ክሳብ ክንዲ ይመሳሰል። ሕጂ ወድዓውነት ኣለዎ ድዩ የብሉን እዮም ንሳቶም። ያ እንድሕር ደይብሉ ኮይኑ ከውድቕዎ እዮም፣ ከውርድዎ እዮም እቲ ነገር። ክስረዝ እዩ፣ ተወዲኡ ማለት እዩ። እንተ ደኣ ነቲ ንሳቶም ናታቶም ጥርጣረታት ዘበራትዕ ነገራት ወይ ዘህጥር ነገራት ረኺቦም ክቕፅሉ እዮም ማለት እዩ። ሽዑ ናብ ቤት ፍርዲ ይቐርብ። እሱ ንበይኑ እውን ዝውዳእ እውን ኣይኮነን። እቲ ሕጂ ዲክታተራዊ ስርዓት ስለ ዘይኮነ እቲ ፌደራላዊ ኣኽባር ሕጊ ንዕኡ ኣኪቡ ናብ ቤት ፍርዲ እዩ ከቕርቦ። ሽዑ ኣብ ቤት ፍርዲ ቀሪብካ ክትጣበቕ ትኽእል ኢኻ፣ ክትካታዕ ትኽእል ኢኻ ማለት እዩ። ሕጂ እቲ መስርሕሲ ንውሕ ዝበለ እዩ። እዚ ሓደ መልሲ ኮይኑ እቲ ካልኣይ ዝስዕብ ኣብ ታሪክ በዚ ጥርጣረ እዚ ተጠርጢሮም ጉጅለታት ክኾኑ ይኽእሉ። ኦፍኮርስ ብጉጅለታት ስለ ንዛረብ ዘለና ኤርትራውያን ከዓ ብዙሕ ዝበሉ ኮይኖም ስለ ነቲ ናይ ፍትሒ ምንቅስቃስ ዝገብርዎ ዘለዉ ብጉጅለታት ነዚ ዓይነት ዝመስል ንጥፈታት ኣካይዶም ተጠርጢሮም ኣብ መጨረሽትኡ ነፃ ተባሂሎም ዝወፁ ኣለዉ ዶ ኣብ ታሪክ ናይ ጀርመን ብተመኩሮኻ? እቶም ኮይኖም ዝተረኽቡ ኸ እንታይ ዓይነት ፍርዲ ተዋሂብዎም? እወ፣ ቤት ፍርዲ ከይድካ ቀሪብካ ትስዕሮ ትኽእል ኢኻ። ኣኽባር ሕጊ ሓንቲ ክስታይ ኣይኮነን፣ እዚ መሰል እዩ። ኣብኡ ኢኻ ሕጂ እንታይ ክገብሩ ክእሉ እቶም ደገፍቲ፣ እቶም ኣባላት ንዝብል ናብኣ ክንመፃ ኢና፣ ናብኣ ክንመፃ ኢና። ኣብ ታሪክ እወ፣ ሕጂ እንተ ደኣ ጥርጡር ገበነኛ ንኣብነት በቲ ፓራግራፍ 129 A መሰረት እንተ ደኣ ሓላፍነት ዝስከም ኮይኑ ተረኺቡ፣ ሕጂ ኣብኡ ኣርባዕተ ዓይነት ክስታይ ዘሎ፣ ኣርባዕተ ዓይነት ደረጃታት እዩ ዘሎ። ሕጂ እቶም ሓደ ብምምስራትን ብኣባልነትን ዝኽሰሱ ኮይኖም ካብ 1 ክሳብ 10 ዓመት ክፍረዱ ይኽእሉ እዮም ቤት ማእሰርቲ። እቶም ካልኣይ ከዓ ንምፍርራሕ ጥራይ ተባሂሉ ዝቐርብ ኮይኑ ኣብ ከምኡታት ሓደ ፍሉይ ሓላፍነት ሃልዎም ዘይኮነሲ ተደናገፅቲ ኮይኖም እንተ ደኣ ዝኾነ ይኹን ንዕኡ ዘበራትዕ ንዕኡ ሽፋን ድቡ ኮይኖም እንተ ደኣ ተረኺቦም ከዓ ካብ 6 ወርሒ ክሳብ 5 ዓመት ክኽሰሱ ይኽእሉ እዮም። ሳልሳይ ደረጃ ንመራሕትን ብድሕሪት ድሕሪ መጋረጃ ኮይኖም ዝደፋፍኡ ተኮይኖም ተወሳኺ መቕፃዕቲ ከጓንፎም ይኽእል እዩ። እቲ ራብዓይ ደረጃ ነቲ ግብረ ሽበራዊ ዝብሎ ትካላት ዝድግፍ ወይ እውን ንዕኡ ዝጉስጉስ፣ ኣብዚ እዩ ዘለካ እቲ ቀንዲ ነቲ ክሰክፎ ዘለዎ ነቲ መብዛሕትኡ ኮሚኒቲ፣ ነቶም ኣክቲቪስት፣ ነቶም ቅድመ ግንባር ኮይኖም ዝገብሩ ኣይኮነሲ ዝኾነ ይኹን ብድሕሪት ኮይኑ ሰልዲ ምእካብ ድዩ ሰልዲ ምውፃእ ድዩ እንተ ደኣ ሓንሳብ ተኸሲሱ እንተ ደኣ ተፈሪዱ እቲ ትካል ኩሉ እቲ ተደናጋፂ ኩሉ እቲ ሰልዲ ደዋፅእ ንሱ እውን ክቕፃዕ ይኽእል እዩ። ሕጂ ካብ ጀርመን ወፃኢ ምስ ዝኾነ ኸ እቶም ከምኡ ዝገብሩ? ሕጂ እንታይ መስለካ፣ እቲ ትካል እንተ ደኣ ኣብ ጀርመን ተኸልኪሉ ኣብ ዝሃለዉ ሃልዮም ሲ ኣብ ጀርመን ሲ ኢፌክት ዝኾነ ይኹን ክስታይ ኣይክህልዎን ማለት እዩ። እቲ ትካል እኮ እንተ ደኣ ብፓራግራፍ 129 A መሰረት እንተ ደኣ ተፈሪዱ ዝኾነ ይኹን ምንቅስቃስ ኣብ ጀርመን ኣይክህልዎን እዩ፣ ተኸልኪሉ ማለት እዩ። እዚ ሓደ ኮይኑ ግን እቶም ኣነሃሃርቲ ኢሎም ዝጥርጠሩ ሰባት እሞ እንድሕር ደኣ ኣብ ደገ እንተለዉ ሕጊ ናይቲ ሃገር ከረኻኽበሎም ይኽእል ዶ? ኣይ፣ ኣብ ከምኡ ዝዓለመ ኣይኮነን። ሕጂ ንኣብነት ከምዚ ዓንተወይ ዝበልናዮ ንሓማስ ዝምልከት ደኣ ከም ኣብነት ወሲድናዮ ወይ እውን ዝተፈላለዩ ካልኦት ኣለዉ እንድዮም። ሕጂ ኣብ ኮሚታት ዋላ ናይ ሲርያ እውን ነይሩ። ስደተኛታት ሲርያ ኣብ ጀርመን ኮይኖም ዝሕግዙ ምንቅስቃሳት ነይሮም። ምስ ናይ IS ዝደጋገፁ ኢኹም ገለ ተባሂሎም። ሕጂ ንጀርመን ዜጋታት፣ ጀርመናውያን ዜጋታት እንተ ደኣ ኮይኖም ኣብ ዝኾነ ይኹን ቦታ ከራኽበሎም ይኽእል እዩ። ንጀርመናውያን ዜጋታት ዘይኮኑ ግን ኣብታ ዶብ ናይ ጀርመን ውሽጢ ጥራይ እያ እታ ሕጊ ትምልከት። ኦኬ። ሕራይ። እንድሕር ደኣ ብገበን ናይ በዚ ዝበሃል ዘሎ ጥርጣረ ተረኺቡ፣ እቲ ማለት እንድሕር ተረጋጊጹ፣ እቲ ፍርዲ እንታይ ክኸውን ከም ዝኽእል ትነግረኒ ኣለኻ። ሰባት እውን ሰምዑ ኣለዉ። እቲ ጥርጣረ ቅኑዕ ዘይኮነ እንድሕር ኮይኑ፣ ከምዚ ተጠርጢሮም ነይሮም ከኣ ተባሂሉ እንድሕር ደኣ ንስሞምን ንናቶም ቃልሲ ምንቅስቓሳት እንድሕር ደኣ ኣሉታዊ ጽልዋ ፈጢሩ ኸ፣ እቲ ቤት ፍርዲ ኮነ እታ ሃገር ክትክሕስ ስም ናቶም ንኸተዐርዮ ወይ ከዓ ነቲ ብጌጋ ብዘይ ጭብጥታት ወይ ብዘይ እኹል መርትዖታት ዝሰየመቶ ናይ ጥርጣረ ስም ንምኽሓስ ወይ ንምምላስ ከ ክትፃወቶ ትኽእል ተራ ኣለዋ ዶ ንሳ ወይ ግዴታ ኣለዋ ዶ? ሕጂ እንታይ ኣሎ ኣብዚኣ ክንፈልጦ ዘለና፣ ከምኡ ተፈሪዱ ዝተሰሓበ ነገራት እውን ኣሎ። ንኣብነት ብግብረ ሽበራዊ ክስታይ ተፈሪደን ድሕሪ ክንደይ ፖለቲካዊ ቃልሲ ድዩ ናይ ቤት ፍርዲ ድዩ ዝተሰሓበ እውን ኣሎ። የለን ኣይኮነን። ሕጂ ኣብዚኣ እንታይ እያ እታ ነቐፌታ? ናብታ ነቐፌታ ሕጂ ክንሰግር እንተ ደኣ ኮይና፣ ወላ እቲ ዝለዓለ ቤት ፍርዲ ጀርመን፣ ንሱ እውን እንታይ እዩ ዝብል? እዚ ጥራይ ገበን ንኸይመጽእ ኢሉ ዝተሃንጸ ሕጊ ስለ ዝኾነ፣ ዝኾነ ይኹን ገበን ዘይገበሩ ሰባት እውን ዘጠቓልል እዩ ኢሉ ከም ጸገም ኣቐሚጥዎ ኣሎ። ዋላ ብዙሓት ኣኽበርቲ ሕጊ እውን ነዚ ከም ጸገም ርእይዎ እዮም። ምኽንያቱ ሕጂ ናብቲ ታሪኽ ንክንመጽእ፣ ኣበጋግሳ ናይዛ ዓንቀጽ 129 ኤ እንታይ እያ? ኣብ ጀርመን ኣብ 70ታት ብሬድ ኣርሚ ፍራክሽን ዝፍለጥ ሓደ ህቡብ ዝኾነ ግብረ ሽበራዊ ትካል ነይሩ። ብዙሓት ጀርመናውያን ፖለቲከኛታት ግዳይ ዝገበረ እዩ። ኣዝዩ ሓያል ምንቅስቃስ እዩ ነይሩ። ብዙሕ ሰረት ዝነበሮ፣ ብፍላይ ኣብ ምሁራትን ኣብ ጸጋማውያንን ኣብ መንእሰያትን ሰረት ዝነበሮ ትካል እዩ ነይሩ። ዳርጋ ልዕሊ 20 ዓመት ብረታዊ ቃልሲ ሲ ኣብ ውሽጢ ጀርመን ዝሰርሕ ነበረ እዩ። ሕጂ ንዕኡ ንምዕፋን፣ ናቱ ሱር ንምብንቋር ዝተበገሰ ፓራግራፍ ምዕራፍ እዩ ማለት እዩ። ሕጂ ንዕኡ ንክንቃለስ እንተኮይና ሲ ከሎ ገና ዝኾነ ይኹን ምልክት ክረአ ከሎ ዓፊና ጠጠው ክነብሎ ኣለና ኢሉ ዝተበገሰ ኣበጋግሳ ስለ ዝኾነ ብጥርጣረ ጥራይ እንተ ደኣ እቲ ጥርጣረ ኣሎ ኮይኑ እዩ ስጉምቲ ዝወስድ። ሕጂ ኣብዚ እዮም ብዙሓት ኣኽበርቲ ሕግን ወላ እቲ ዝለዓለ ቤት ፍርዲ ጀርመን እውን ከም ጸገም ገይሩ ዝሪኦ። ሰባት ገበን ከይፈጸሙ ከለዉ ኣብ ከምዚ ትካላት ይደናገጹ እዮም ወይ ይካፈሉ እዮም ወይ የዋጽኡ እዮም ኢልካ ገበን ከይገበሩ ክቕጽዑ ስለ ዝኽእሉ ኢሉ ከም ጸገም ኣቐሚጥዎ ስለ ዘሎ እቲ ኣዌርነስ ወይ እቲ ፍልጠት ብዛዕባኡ ኣሎ ማለት እዩ። ሕጂ ከመይ ጌርካ ኢኻ ንዕኡ ብሕጊ ተኻቲዕካ ትምክቶ? ኣብዚ መንፈዓቲ ናይ ጠበቓታት ከድሊ እዩ። ኣብዚ ኢኻ ሕጂ ክትነፍዕ ክትንቀሳቐስ ትኾንካ ካብኡ ከለኻ ብሓፈሽኡ ንምንታይ ነቲ ግብረ ሽበራ ዝገብር ዘሎ ኣብ ኤርትራ ንዕኡ ደይርእይዎ ንምንታይ ንዓና ገለ ኢልካ ናብኡ ክንመጽእ ኢና፣ ናብኡ ክንመጽእ ኢና። ኢኻ ከተድህብ ዘለካ። እዋ፣ እቲ ናይ ቃልሲ ምንቅስቃስ ናይቶም መንእሰያት ከመይ ገይሩ ልክዕ ስሙን መንነቱን ተገሊጹሉ ወይ ተፈሊጡሉ መረዳእታ እውን ረኺቡ እቲ ማሕበረሰብ ዓለም፣ ኣብ ክንዲ ብቴሮሪስት ዝጥርጥሮን ናብ ቤት ፍርዲ ዘቕርቦን እቲ ጠንቂ ናይቲ ጸገም፣ ጠንቂ ናይቲ ዘሎ ምስቅልቅል ተረዲኡ ነቲ ምንቅስቃሳት ከዓኒ ብትኽክለኛ መንገዲ ንኽገልጾን ንኽርድኦን ናይ ኩሉ ሰብ ተራ ክህሉ ከም ዝኽእል እዩ እቲ ናተይ ማለት ሓሳብ ወይ ርእይቶ። ግን ነዞም መንእሰያት ብኸምዚ ጠርጢርዎም ኣሎ እቲ ዓቃቢ ሕጊ። ኣብ መጨረሽትኡ ኣይኮነን ዝነበረና ጥርጣረን ዝነበረና ሕቶን ኣብቲ ዝጠርጠርናዮ ወፃኢ እዩ ኢሉ እንድሕር ደኣኒ መደምደምታ ሂቡ፣ ነቶም ዝጠርጠሮም ክኽሕሶም ድዩ? ነቶም ዝኣሰሮም ክኽሕሶም ድዩ? ዋላስ ነቲ ዝተዋህበ ዜናን ካቨረጅን ኩሉን ክመልሶ ድዩ? ናቶም ስም ክመልሶ ይኽእል ዶ? ኣብዚ እንታይ ክግበር ይከኣል? ወይ ካብ ተመክሮ እንድሕር ኣሎ ትፈልጦ ከተካፍለኒ። እወ፣ ሕጂ ክሳብ ሕጂ በዚ ጥርጣረ ተኣሰረ የለን። እዚ ኣገዳሲ እዩ። ምክንያቱ እዚ ጥርጣረ ሕጂ ሓድሽ እንድዩ፣ ሓድሽ። ምክንያቱ ኣብዚ ካቴጎሪ ኣይበፅሐን ነይሩ። እቶም ቅድሚ ሕጂ ተታሒዞም ዘለዉ በቲ ጭብጢ፣ በቲ ዝገበርዎ ወድዓዊ ኩነታት እዮም እምበሪ ከምዚ ሓደ ግብረ ሽበራዊ ትካል ንክምስርቱ ወይ ከዓ መስሪቶም ኢሉ ኣብኡ ደረጃ ይበፅሓን። ምክንያቱ ገና ጭብጥታት እዩ ዝእክብ ዘሎ። ስለዚ እንተ ደኣ ከምኡታት ተፈሪዱ ሰባት ኣሲሩ ብኡ ምክንያት እሞ ከዓ እንተ ደኣ ዳሕራይ ቤት ፍርዲ፣ ከም ዝበልኩካ እቲ መስርሕ ብቤት ፍርዲ እውን ክሓልፍ ኣለዎ ቅድም። ጫኡ ተኻቲዕካ ጠጠው እውን ክተብሎ ትኽእል ኢኻ። ግን እዚ ኩሉ ሓሊፉ እንተ ደኣ ሰባት ተኣሲሮም እንደገና መሊሱ እንተ ደኣ ዝፈርስ ኮይኑ፣ ኦፍ ኮርስ እወ ናይ ግድን ኣብኡ ናይ ኮምፐንሴሽን ናይ ካሕሳ ክብል እዩ። ክሳብ ኣብኡ ዘሎ መስርሕ ግን ነዊሕ እዩ። ክሳብ ሕጂ ከዓ ብከምኡ በዚ ገበን ዝተፈረደ የለን። ምክንያቱ ሓድሽ ፕሮሰስ እዩ። ሕጂ እኮ ኣብ ሓድሽ ምዕራፍ ኢና ንኣቱ ዘለና። እቲ ኣብ ሓድሽ ምዕራፍ ደእትወና ዘሎ ከዓ እቲ ናቱ መርበብን ዝርጋሐን ኣብ ምእካብ ስለ ዝፀንሑ፣ ሃንደፍ ኢሎም እውን ስጉምቲ ክወስዱ ስለ ዘይደለዩ፣ እዚ ነገር እዚ ሲ 2 ዓመት ዝወሰደ መስርሕ እዩ። ሕጂ ምስ ሓድሽ መንግስቲ ዝመፀ ናይ ከምኡ ክስታይ ስጉምቲ እውን ክህልዋ ኣይክእልን እዩ። ኣካይዳ ናይቲ ፌደራላዊ ኣኽባሪ ሕጊ እውን ቀስ እንዳበለ ብዙሕ ጭብጥታት እንዳኣከበ፣ ብዙሕ ናይ ኢንቴሊጀንስ ስራሕ እንዳበለ ዝኸይድ መስርሕ ስለ ዝኾነ ቀልጢፍካ ናብ ስጉምቲ ኣይኣቱን እዩ። ቀልጢፉ እውን ኣብ ምፍራድ እውን ኣይክኣቱን እዩ። ምክንያቱ እቲ ቤት ፍርዲ እውን ንርእሱ ሓደ ገደብ ስለ ዝገብረሉ። ስለዚ ክሳብ ሕጂ ብከምኡ ተጠርጢሩ ተኣሰረ ኤርትራዊ የለን። ክኣቱ እንተ ደኣ ኮይኑ ከዓ ዝተፈላለየ መስርሓት ብሕጂ ክሰግር ኣለዎ። እቲ ፌደራላዊ ኣኽባሪ ሕጊ ሲ ናቱ ቀይድታት እውን ስለ ዘለዎ ነቲ ቀይድታት ንዕኡ ተኸቲሉ ጥራይ እዩ ስጉምቲ ክወስድ ዝኽእል። ኦኬ፣ ኣብቲ ንብሎ ዘለና ከይበፅሐ ብዙሓት ኣብቲ ፍትሒ ኣብቲ ምንቅስቃስ ዝነበሩ መንእሰያት ካብ ጀርመን ሃዲሞም ናብ ዓዲ እንግሊዝን ናብ ካልኦት ሃገራትን ይኸዱ ከም ዘለዉ ዝተፈላለዩ ሰባት ክነግሩኒ ፀኒሖም እዮም። እዚ ወስድዎ ዘለዉ ስጉምቲ ነብሶም ከድሕኑ ኢሎም ዋላ ደኣ ይኹን እምበር፣ ኣነ ክፈርድ ኣይግባእንን ኣይደልን እውን፣ ግን ነቲ ሕጊ ጠጠው ኢልካ ምክታዕ ዶ ምሓሸ ነይሩ ዋላስ ትኽክል ስጉምቲ ይወስዱ ኣለዉ ኢልካ ትኣምን ንስኻ? እታ ብቕፅል ኣቢልካ ከዓ እሞ እዚ ጥርጣረታት እዚ፣ እዚ ሕቶታት እዚ፣ እዚ ዛዕባ እዚ ተላዒሉ ኣሎ። እቶም ብብርጌድ ንሓመዱ ተጠርኒፎም ዘለዉ ኤርትራውያን ይኹኑ ዋላ እውን እቲ ደላይ ፍትሒ ዝበሃል ሃብታም ክኸውን ይኽእል፣ ምሁር ክኸውን ይኽእል፣ ናይ ሕጊ ሰብ ክኸውን ይኽእል፣ ካልእ ክኸውን ይኽእል። ነዚ ጉዳይ እዚ ንምሙጋትን ትኽክለኛ ስሙን እንታይነቱን ንምፍላጥን እንታይ ክገብር ኣለዎ? ሕጂ እታ ቀዳመይቲ ሕቶ ንምምላስ፣ ካብ ዝመፅእ ፍርዲ ንምህዳም እንተኮይኑ፣ ወል መቸስ እቲ ነፍሲ ወከፍ ሰብ፣ ውልቀ ሰብ ናቱ ተራ ባዕሉ እንድዩ ዝፈልጦ፣ እንታይ ተራ ነይርዎ፣ እንታይ እዩ ደፍርሖ ዘሎ። ኣብኡ ሓደ ሓፈሻዊ ክሳይ ክትህብ ከቢድ እዩ። ግን እንተ ደኣ እቲ ምንቅስቃስ ከም ሰላማዊ ምንቅስቃስ ርእዩ፣ ከም ፖለቲካዊ ምንቅስቃስ ነቲ ናቱ ዕላማ ወይ ከዓ ኣካይዳ ከም ፖለቲካዊ ምንቅስቃስ፣ ሰላማዊ ፖለቲካዊ ምንቅስቃስ ገይሩ እንተ ደኣ ዝሪኦ ኮይኑ፣ ዝኾነ ይኹን ስግኣት ክሕድር ኣይግባእን እዩ። ምክንያቱ ብምንታይ መንፅር፣ ተግብረለይ ክኾልፈካ፣ ብምንታይ መንፅር እየ ዝሪኣ ዘለኹ? ሓደ፣ ዝኾነ ይኹን ነገር ኣብ ሕጊ ኣትዩ ብሕጊ መስርሕ ሓሊፉ ሓቅነቱን ጉድኣቱን ወይ እቲ ጥቕሙን ጉድኣቱን ክረአ ኢና ንደሊ። ማለት ኣብ ደገ ዘሎ ኤርትራዊ ዝበዝሕ ሰብ ኣብ ኤርትራ ሕጊ ስለ ዘየለ እዩ እቲ ቀዳማይ ሞገት፣ ቀዳማይ ሕቶ። ሕጂ እዞም ኤርትራውያን ከዓ ናይ ፍትሒ ምንቅስቃስ እንዳገበሩ ከለዉ ብዛዕባ ዝተፈፀመ ነገር ኣነ ንፍትሒ ዝቃለስ ሰብ እየ፣ እዝን ዝን ዝን ከዓ እየ ገይረ፣ እዝን ዝን ገይረ ኢልካ ናይ ምሙጋት፣ ኣብ ቅድሚ ሕጊ ጠጠው ኢልካ ናይ ምሙጋት ርእሰ ተኣማንነትን መንነትን ከጥርዩ ደኣ ይግብኦም እምበር ዘህድም ኣይነበሮምን ዝብል ርእይቶ ኣሎ ካብ ብዙሓት ሰባት። ሕጂ ኣብ ሕጊ ቀሪብካ ኣነ ቴሮሪስት ኣይኮንኩን፣ እዝን ዝን ዝገበርኩ ምክንያት በዝን በዝን ምክንያት እየ ኢልካ ናይ ምሙጋት ስብእና ከጥርዩ ዶ ኣይኮነን ዝግብኦም? እንተሃዲሞም መሊሶም ዶ ነቲ ጉዳይ ይሓላልኽዎ የለውን ዝብል ርእይቶን ነቐፌታን ስለ ዝመፅእ እየ ብኡ መንፅር ክንሪኣ ከዓ ስለ ዝደለኹ። እወ፣ ተረዲእኒ። እወ፣ ሕጂ ኣብ ክልተ እንደ መቒለ እንተን ሕቶታትካ፣ እቲ ሓደ ብውልቃዊ ደረጃ፣ ውልቃዊ ደረጃ እቲ ሰብ እንታይ ፈፂሙ ባዕሉ ስለ ዝፈልጣ፣ ካብታ ዝፈፀማ ጉዳይ ድዩ ሃዲሙ ናብ ካልእ ቦታ ዝኸይድ ዘሎ ዶ ዋላሲ፣ እንተ ደኣ እዚ ከምዚ ዓይነት ውሳነ መፅዩሲ ናተይ ፖለቲካዊ ምንቅስቃስ ይዓብጦ ኣሎ፣ ፖለቲካዊ ኣነ ክንቀሳቀስ ኣይክእልን እየ፣ ኣብዚ ሃገር እዚ ኮይነሲ ፖለቲካዊ ቃልሲ ከካይድ ኣይክእልን እየ ድዩ? እዚአን ሕጂ ዝተፈላለያ ክስታያት እየን። ካብ ሓደ ነገር በቲ ዝገበርካዮ ብውልቅኻ ዝገበርካዮ እንተ ደኣ ትሃድም ኣለኻ ኮንካ፣ ብሕጂ እውን እቲ ጭቡጥ ነገር እንተ ደኣ ኣሎ ኮይኑ ንዓኻ ዝምልከት፣ እቲ ሕጊ ኣብ ዝኾነ ይኹን ኣብ ውሽጢ ኤውሮጳ ከራኽበልካ ክእል እዩ ማለት እዩ። እዚ ሕጂ እቲ ውልቃዊ ኣብቲ ዝገበርካዮ ነገር ዝምልከት እዩ። ፖለቲካዊ ምንቅስቃሳተይ ዝኽልክል እዩ፣ ኣነ ኣብዚ ናፃ ኮይኑ ፖለቲካዊ ስራሕ ክሰርሕ ኣይክእልን እየ ትብል እንተ ደኣ ኮንካ፣ ኣካይዳኻ እዩ ማለት እዩ። ሕጂ እቲ ሕቶ ሕጂ ኣብዚኣ ደይተካይደካ ኣካይዳ ኣብ ዓዲ እንግሊዝ፣ ኣብ ስዊድን፣ ኣብ ኖርዌይን ኣይካይደካን እዩ። ምክንያቱ ኣብ ኩሉ ፖለቲካዊ ምንቅስቃስ ብሰላማዊ መገዲ ክኸውን ዘለዎ ማለት እዩ። እዚኣ ሕጂ ኣብታ ናይ ውልቃዊ ደረጃ ማለት እዩ። ሕጂ እቲ ናትካ ስትራተጂ ኣብ ግምት ከተእትዎ ኣለካ ማለት እዩ። ካልኣይ ነገር፣ ከመይ ጌርካ ኢኻ ነዚ ትገጥሞ? ከም ሓደ ፖለቲካዊ ምንቅስቃስ ነዚ ከመይ ጌርካ ኢኻ ትገጥሞ? እንታይ ኣቓልቦ ኢኻ ትስሕብ? ፖለቲካዊ ኣቓልቦ። ምክንያቱ ከምቲ ዓንተወይ ንስኻ እውን ዝበልካዮ፣ እቲ ዋላ ትካል ደኣ ይኹን እምበሪ ኣብ ሓደ ፖለቲካዊ ሃዋሁ እዩ ኩሉ ግዜ ዝንቀሳቐስ። ስለዚ ንሱ ኮርስ ሕጊ ተኸቲሉ እዩ ዝኸይድ፣ ወድዕታት ኣኪቡ እዩ ዝኸይድ። ግን ፖለቲካዊ ሃዋሁ ኩሉ ግዜ ተራ ፃወት እዩ፣ ኣብ ግምት ንኸእትዎ ማለት እዩ። ዋላ እቶም ፈረድቲ እውን ብዓንቀፅ ብምዕራፍ ደኣ ይኺዱ እምበሪ፣ እቲ ፖለቲካዊ ሃዋሁ ነቶም ፈራዶ ኣብ መወዳእታ ዝቐርበሎም እንተ ደኣ ክተረድኦም ክኢልካ፣ ፈራዶ ኩሉ ግዜ ናይትን ናይትን ሪኦም ሰሚዖም እዮም ፍርዲ ዝህቡ። ስለዚ ንስኻ ነቲ ናትካ መበገሲ፣ ሕጂ ነቲ ዝተገበረ ጌጋታት ኣይኮንካን ትሽፍኖ። ንዑ ኣይኮንካን ሬላቲቭን ክስታይ ትገብሮ፣ ንዕኡ ከተነኣእሶ የብልካን። ንስኻ ንዝተገበረ ጌጋታት ጌጋ ክትብል ኣለካ፣ ንክእረም ዘለዎ ክእረም ኣሎ ክትብል ኣለካ። ግን ካብ ምንታይ እዩ ተበጊሱ እቲ ነገር? ኣበይ ደሎ እቲ ቀንዲ ፀገም? ነዞም መንእሰያት እዚኣቶም ነቲ ዘለዎም ሒዞሞ ዝመፁ ትራውማ ድዩ፣ ፀገማት ድዩ ንሱ፣ ዋላ ከዓ እቲ ናይ መፃኢ ህይወት ምዝራግ ድዩ፣ እንታይ እዩ ኣብዚ ደእቱ ደሎ? ንዑ ሓደ ፖለቲካዊ መግለፂ ሂብካ ኣረዲእኻ፣ ነቲ ነገር ናብ ካልእ ኣንፈት ንክሕዝ ንክትገብሮ መንፋዕቲ ናትካ የድሊ። ኣካይዳ ናይዚ ኤውሮጳ ክትፈልጥ የድሊ። ጥራይ ስቕ ኢልካ ብስምዒት ዘይኮነ። ሕጂ ሓደ እቲ ብወገነይ ኣነ ዝሪኦ መመሊሰ ዝሪኦ ሓደ ዓቢ ድኽመት ዝብሎ እንታይ እዩ? ንምንታይ ዘይርድኡልና ትብል? ከምዚ ኣብ ገዛ ኮፍ ኢሎም ሲ ባዕላቶም ሪሰርች ገይሮም፣ ባዕላቶም ዩቱብ ከፊቶም፣ ባዕላቶም ናይ ኤርትራ ሜድያ ተኸታቲሎም ሲ ንምንታይ ዘይርድኡልና ትብል? ናይ ኤርትራ ሜድያ ቅድም ቀዳድም 99 ካብ ሚእቲ ብትግርኛ እዩ። ዋላ እኳ ብዙሕ ኣጸቢቑ ናይ ብሓቂ ጽቡቕ ዝኾነ መደባት ይሃልወና፣ ኣጸቢቑ ወድዓዊ ዝኾነ መደባት ይሃልወና እምበሪ ናባና ዝዓለመ እዩ ኩሉ። ስለዚ ከመይ ጌርና ኢና ነቲ ካልእ ማሕበረሰብ ማሕበረሰብ ነብስና ከነቃልዖ ዝኽእል ዝብል ሜድያታት የብልናን። ከምኡ ስለ ዝኾነ እቲ ጻዕርና ኣዝዩ ብርቱዕ ክኸውን ኣለዎ። እቲ ዘለና መንፋዕቲ ንውሽጢ ዘድሃበ ናብ ደገ እውን ከቃልብ ኣለዎ። ከምኡ እንተጌርካ ጥራይ ኢኻ ኣቓልቦ ስሒብካ። ስለዚ ሕጂ ንርእሱ ዋላ እዚ ዝወፀ ዝቐነየ ኣብ ማዕከናት ዜና ናይ ጀርመን ብዙሕ ሚዛናዊ እዩ ነይሩ። ኣነ ብጌጋ ይሪኦን እየ። ምክንያቱ ብዙሓት እውን እዞም መንእሰያት እዚኣቶም ሲ ብዘይ ምክንያት ኣይኮኑን ከምኡ ዝገብሩ ዘለዉ። ዋላ እኳ እቲ ምስ ፖሊስ ምግርጫው፣ ዋላ እኳ ንብረት ምዕናው ከም ጌጋ እንተተቆፀረ ሲ እቲ መበቆሉ ብዙሓት ተንተንቲ ተዛሪቦምሉ እዮም። ስለዚ ሚዛናዊ እዩ ነይሩ እቲ ኣቀራርባ። እዚ ከመይ ጌርካ ኢኻ ከም መኽሰብ ተጠቒምካ፣ ኣየኖት ክኢላታት ኢኻ ከሲብካ፣ ክኢላታት ተንተንቲ እንዳምፃኻ፣ ናትካ ፐርስፔክቲቭ፣ ናትካ ዓይነት ክስታይ እውን ከመይ ኢንተርቪው ጌርካ ብዝተፈላለየ መገድታት። ሕጂ ኣብዚ እዩ እቲ መንፋዕቲ ናይቲ ምንቅስቃስ ዘድሊ ማለት እዩ። ጽቡቕ፣ ናብኡ ክንመጽእ ኢና። ሕጂ ከም ንቡር መንግስቲ ጠበቓ ክቆጽረልካ ይኽእል እዩ ብውልቀ ሰብ ደረጃ እንተኾይኑ፣ ዓቕሚ እውን እንተዘይብልካ። እንድሕር ደኣኒ ብእኩብ ደረጃ ኮይኑ ኸ መንግስቲ ጠበቓ ክቆጽረሎም፣ ጠበቓ ክገብረሎም ተኽእሎታት ኣሎ ዶ? እቲ መንግስቲ ዝገብረሎም ጠበቓ ኸ ከምቲ ዝደልይዎ ንሶም ክኾነሎም ይኽእል ዶ? ዶስ ብዙሕ ገንዘብ ከፊሎም ወይ ብዙሕ ገንዘብ ድዩ ውሑድ ገንዘብ ክንፈርድ ኣይንኽእልን። እቲ ጠበቓ ዝጠልቦ ገንዘብ ከፊሎም እንድሕር እሶም ጠበቓ ገይሮም ከ እቲ ጉዳይ ክዕወት ይኽእል ዶ? እሶም ክኽተልዎ ዘለዎም መንገዲ እንታይ እዩ? እቲ ኣብ ደገ ዘሎ ኤርትራዊ ነቲ ምንቅስቓሳት ወይ ነቲ ተባሂሉ ዘሎ ክዓግቶ እንድሕር ደልዩ እንታይ ክገብር ኣለዎ? ብእኩብን ኣብ ጀርመን ብዘለውን ከዓ። ሕጂ እቲ ክልተ ደረጃ እዩ ዘሎ። እቲ ሓደ ብውልቃዊ ደረጃ ክትክሰስ ትኽእል እንዲኻ። ኣብቲ ናይ ውልቃዊ ደረጃ ከከምቲ ናትካ ዓቕሚ፣ እንተ ደኣ ዓቕሚ ኣለካ ኮይኑ ባዕልኻ ትኸፍሎ፣ እንተ ደኣ ኢንሹራንስ ኣለካ ኮይኑ እቲ ኢንሹራንስ ናትካ ከፍለልካ፣ እንተ ደኣ እዚ ክልቲኡ ደይብልካ ከዓ መንግስቲ ይገብረልካ እዩ ማለት እዩ። ሕጂ ኣብዚ ዳርጋ ናይ ጠላዕ ዓይነት እያ። ንፉዕ ግዱስ ጠበቓ ከጓንፈካ ክእል፣ ወይ እውን ምእንቲ እታ ኩል ግዜ ካብ መንግስቲ ዝረኽባ መኽሰብ ከይጠፍኦ ኢሉ እውን ዳርጋ እተን ሚኒመም እታ ክገብራ ዘለዎ ጥራይ ክገብራ ክእል እዩ። ስለዚ ኣብዚ ብዙሕ ክትተኣመን ከቢድ እዩ። ዝያዳ ከተኣምን ዝኽእል ናይ ሓባር ጠበቓታት፣ ተወፋይነት ዘለዎም፣ ብቕዓት ዘለዎም፣ ኮፍ ኢሎም ምሳኻ ነቲ ጉዳይ ኣብሲሎም እንታይ እቲ ናትካ ርእይቶ፣ ንዓኻ ዝያዳ ኣቓልቦ ዝቡኻ፣ ንዓኻን ነቲ ምንቅስቓስን። ምክንያቱ ኣብዚ ኣብ ክልተ ነገራት እንድዩ እዚ ትኽሰስ ዘሎ። እቲ ሓደ እቶም ውልቀ ሰባት 17 ሰባት ኣብቲ ታርጌት ኣትዮም ዘለዉ፣ እንደገና ካብ ብዓብዩ ከዓ እቲ ምንቅስቓስ ማለት እዩ። ሕጂ ነዚ ሓደ ካብቲ ሓደ ፈሊኻ ክትሪኦ የብልካን። ምክንያቱ ክልቲኡ ተተሓሒዙ ክረአ ስለ ዘለዎ፣ ነቲ መረዳእታ ከም ሓደ ስሩዕ ኮይኑ ንኸደልካ ተዋሂዱ ኮኦርዲኔትድ ዝኾነ ነገር ንኸውን እንተ ደኣ ኮይኑ፣ ሓደ ናይ ጠበቓታት ግሩፕ መስሪትካ፣ ክልተ ድዮም ሰለስተ ድዮም እንዳተሓጋገዙ ዝተፈላለየ ኣርእስታት ሒዞም ንውልቀ ሰባት፣ ነቲ ፖለቲካዊ ምንቅስቓስ፣ ነቲ ዘሎ ወድዓዊ ነገራት ተማቒሎም ኣሎ። ኮሚታት ብዙሕ ነገር ጓንፍ እንድዩ፣ ኣብ ብዙሕ ነገራት ከምኡ ጓንፍ እዩ። ሕጂ ከመይ ጌርካ ኢኻ ነቶም ጠበቓታት ኣወሃሂድካ ብሓባር ኮንካ? ሕጂ ኣብዚ እዩ እቲ ሕብረት፣ እቲ ናትና ኮሚኒቲ እውን ምናልባት ክሕግዝ ዝኽእል። እዚ ግን ምስቲ ምንቅስቓስ ዝተሓዝ እዩ። ምክንያቱ እቲ ምንቅስቓስ ክሳብ ሕጂ እውን ኣዝዩ ዓቃባዊ እዩ ነይሩ። እቲ ብዙሕ ንሰብ ደሳትፍ እውን ኣይነበረን። ኣብኡታት ሕጂ ንሱ ንነብሱ ከንፀባርቕ ኣለዎ። ከመይ ነይሩ ኣካይዳይ፣ ሓሳባት ናይ ምቕባል ዝነበሮ ተኽእሎታት፣ ናይ ምጥርናፍ፣ ኣብቲ ውሽጢ ዓዲ፣ ኣብቲ ዘለኻዮ ዓዲ እንታይ ዓይነት ፖለቲካዊ ባህሊ እዩ ዘሎ? ነቲ ፖለቲካዊ ባህሊ ሲ ተጠቒምካ ሲ ኣብ ምንታይ ረብሓ ኣውዒልካዮ? እዚ ኩሉ ገሚቱ፣ ኣካይድኡ ኣመሓይሹ፣ ነቲ ቀሪብዎ ዘሎ ብድሆ ክብድሆ ኣለዎ። ምክንያቱ ካብ ነዊሕ ዓመታት ከም ዝተዓዘብክዎ፣ ኣነ ከም ዝተኸታተልክዎ፣ ንመጀመርታ ግዜ እዩ ናይ ኤርትራውያን ምንቅስቃስ ናይ ደለይቲ ፍትሒ ብከምዚ ዓይነት ጥርጣረ ዝጥርጠር ዘሎ። ኣብ እስራኤል ከማን ክንዲ እቲ ኩሉ ዝነበረ መዓት ዓብን ናእሽቱን ፍጻሜታት ንዕኡ ማለት እቲ ቤት ፍርዲ ኮነ እቲ መንግስቲ ሲ ከምዚ ዓይነት ጥርጣረ ጠርጢሩ ናብ ፍርዲ ዘቕረበሉ ወይ ናብ ፍርዲ ክቐርቡ ኣለዎም ዝበለሉ ተመክሮ ኣነ ኣይፈልጥን። ኣብ ናይ ካልኦት ሃገራት እውን ከምኡ ማለት እዩ። ሕጂ ኣብ ጀርመን ዘሎ ትርር ይብል ማለት እዩ። ስለዚ እዚ ርእይቶ እዚ ኣገዳሲ እዩ ንኩሉ እቲ ደላይ ፍትሒ እውን ስለ ዝኾነ፣ እንድሕር ደኣ ኣብኡ ዘሎ ብብርጌድ ንሓመዱ ዝፍለጥ ምንቅስቃሳት በዚ ጥርጣረ እዚ፣ እቲ ጥርጣረ ክውን ኮይኑ እንድሕር ከም መግለፂ ተዋሂቦ፣ ኣብ ኩሉ ሃገራት ንዘሎ ናይ ፍትሒ ምንቅስቃስ እውን ኣሉታዊ ፅልዋ ክህልዎ ከም ዝኽእል ብዙሓት ስክፍትኦም ይገልፁ ስለ ዘለዉ እዮም ነዚ ሕቶ ደጊመ እውን ዝሓትት ዘለኹ ማለት እዩ። ሕጂ እንድሕር ደኣኒ ዘይተዓዊቱ፣ ናይ ጠበቓ ጉዳይ ዘይተዓዊቱ፣ ምስ ዝብልዎ ዘለዉ ወይ ምስ ብዙሓት ሰባት ዝብልዎ ዘለዉ ርእይቶ ትሰማማዕ ዶ? እቲ ናይ ፍትሒ ምንቅስቃስ ከ ክንምንታይ ይህሰ? ናይ ፍትሒ ምንቅስቃስ ክህሰ ከሎ ነቲ ስርዓት ከ ክንምንታይ የኽስቦ? እወ፣ ማለተይሲ እንተ ደኣ ዘይተዓዊቱ ዝተፈላለየ ሳዕቤናት ክህልዎ እዩ። ቅድም ቀዳድም ክንሓስቦ ዘለና እንታይ እዩ? ኮኦርዲኔትድ፣ ዝተዋሃደ ስጉምቲ እዩ። ሕጂ ጀርመን ስጉምቲ እዚ ስለ ዝወሰዶ ንካልኦት ኤውሮጳውያን ሃገራት ኣይትንክፈን እዩ ኢልካ ምሕላፍ ወይ ምትንታን እዚ ኣዝዩ ክስታይ ማለት እዩ። ኣዝዩ የዋህ ዝኾነ ኣጠማምታ እዩ። ምክንያቱ እንተ ደኣ ኣብ ጀርመን ሓደ ምንቅስቃስ ከም ግብረ ሽበራዊ ትካል ተራእዩ ኣብ ኩሉ ኤውሮጳዊ ሃገራት ዝተፈላለየ ክስታይ እዩ ክኣቱ ማለት እዩ። እዚ ኣዝዩ ሰንሰለታዊ ዝኾነ ውፅኢት ክህልዎ ክእል እዩ ማለት እዩ። ምናልባት ሓደ ክልተ ሃገራት ክህልዋ ክእላ እየን ንዕኡ ዘይቅበልኦ፣ ግን ዳርጋ ኣብ ዝሓለፈ እዋን ሲ ኣብ ናይ እዞም ኩርዲ ምንቅስቃሳት፣ ኣብ ናይ እስላማዊ ምንቅስቃሳት፣ ኣብ ዝተፈላለዩ ምንቅስቃሳት ንሪኦ ነርና ኢና። ሓንቲ ኤውሮጳዊት ሃገር ኣባል ናይ ኤውሮጳዊ ኮም እንተ ሓደ ከምኡ ተመሳሳሊ ስጉምቲ ወሲዳ ቀልጢፈን እንደብሎ። ምክንያቱ ኣብዚ ኦረዲ ቅድሚ እዚ ስጉምቲ ዝምውሳዶም ሲ ድሮ ተዛሪቦም ነንሕዲኡ እዚ ኣብ ሆላንድ ዝነበረ መስርሕ ናይ ቤት ፍርዲ ሲ ዓቢ ጽልዋ ከም ዝነበሮስ ኣነ 100 ካብ 100 ርግጸኛ እየ። ኣብ ጀርመን ድያ ጌራቶ፣ ኔደርላንድስ፣ ሆላንድ ድያ ጌራቶ፣ ኣብዚ ብዙሕ ኣገዳሲ ኣይኮነን። ምክንያቱ ብዙሕ ስለ ዝለዋወጡ፣ ዋላ እውን ኣብቲ ፍርዲ ናይ ኣብ ሆላንድ ዝተገብረ መስርሓት ጀርመን እውን ተራ ነይርዋ እዩ። ምክንያቱ እቲ ዝነበራ እኹል ጭብጥታት ካብ ጊስን የመሓልፉ ስለ ዝነበሩ ማለት እዩ። ስለዚ እቲ ፍርዲ ኣብ ሆላንድ ዝተገበረ እንተላይ ኣብቲ ወድዓዊ ኩነታት ኣብ ጀርመን ዝተፈጸመ ኣብኡ ተመርኪሱ እዩ እውን፣ እዚ እውን ባዕላቱ ተዛረብሉ እዩ። ስለዚ እዚ እቲ ሳዕቤን ክህልዎ እዩ። ከምኡ ስለ ዝኾነ ዝኾነ ይኹን ኤርትራዊ ኣብ ካልእ ሃገራት ኤውሮጳ ዘሎ ከም ናተይ ኢሉ ክጥምቶ ኣለዎ። እዚ ምናልባት ሓደ ክኸውን ዝኽእል እዩ። ካልኣይ ነገር ዓባይ ሕቶ እያ እታ ካልኣይቲ፣ ነቲ ምንቅስቃስ ናይ ደለይቲ ፍትሒ ሲ ክሳብ ክንደይ ክጎድኦ ክእል፣ ክሳብ ክንደይ ዕንቅፋታት ክፈጥረሉ ክእል ንዝብል፣ ሕጂ ክሳብ ክንደይ እዩ ሕጂ እንታይ እዮም ንሳቶም ክጥምቱ፣ እዚ ብርጌድ ንሓመዱ ሕጂ ሽሙ ስለ ዝቐየረ፣ ሽሙ ቀይሩ ስለ ዝተንቀሳቐሰ ኣብኡ የብቅዕ ማለት ኣይኮነን። ምክንያቱ እቲ ሰንሰለታዊ ኣጠማምታ እውን ክህሉ እዩ ማለት እዩ። እዞም ሰባት እዚኣቶም ኣብዚ ነይሮም ሽሞም ቀይሮም ሕጂ ካልእ ይገብሩ ኣለዉ ዝብል ጥርጣረ እንተ ደኣ ኣሎ ኮይኑ ክከታተልዎ እዮም ነቲ እውን። ሕጂ ሓደ እቲ ስፍሒ ናይቲ ምንቅስቃስ ወሳኒ እዩ። ንመን ዝሓቆፈ እዩ እቲ ድሕሪኡ ክህሉ ዝኽእል ምንቅስቃስ? እንተ ደኣ እዚ ተኸልኪሉ ሲ እቲ ድሕሪኡ ዝቕፅል ምንቅስቃስ፣ ኦፍ ኮርስ ምንቅስቃስ ኣይውዳእን እዩ፣ ክህሉ እዩ። ግን ክሳብ ክንደይ ዓይነት ሰፊሕ ምንቅስቃስ እዩ ዝኸውን ዘሎ፣ ክሳብ ክንደይ ምትእስሳር ኣለዎ ምስቲ ክሳብ ሕጂ ዝነበረ፣ ብጉልበታዊ ድዩ፣ በተሓስባዊ ድዩ፣ ብስትራቴጂካዊ ድዩ፣ እንተ ደኣ ምትእስሳራት ኣለዎ ኮይኑ፣ ምክንያቱ ብዙሕ ግዜ ከምኡ ገብሩ እንድዮም። እዚ ሜላሲ ተራቒቦም እዮም ንሳቶም እውን። ምክንያቱ ብዙሓት ትካላት ይኽልከላ ምሽ፣ ሽም ቀይሮም፣ ቁሩብ ሓደ ቦታታት ቀይሮም ገለ መለ ስለ ዝቕፅልዎ ነዛ ኣፀቢቖም እዮም ዝከታተልዎ። ሕጂ ኣብዚ ክሳብ ክንደይ ተሓድሶ ናይ ኣካይዳ፣ ተሓድሶ ናይ ኣባልነት፣ ተሓድሶ ናይ ስትራተጂ ኣካይድካ ቃልስኻ ትገብር ወሳኒ እዩ። ከምኡ ክሳብ ዝኾነ ከዓ ብዙሕ ዕንቅፋታት ከጓንፍ ኣይግብኦን እዩ። ምክንያቱ ብርጌድ ንሓመዱ ሲ ንመጀመርያ ግዜ ምንቅስቃስ ኤርትራውያን ኣይኮነን። ሓደ ካብ ብዙሓት እዩ። ምናልባት ብዓይነቱን ብናህሩን በቲ ዘመዝገቦ ውፅኢታትን ፍሉይ ክኸውን ይኽእል እዩ። ግን ኤርትራውያን ሲ ሃገሮም ገዲፎም ካብ ዝስደዱ ጀሚሮም ኩል ግዜ ሲ ኣብ ምንቅስቃስ ኣብ ምድላይ ፍትሒ ስለ ዝነበሩ ሓድሽ ነገር ኣይኮነን። ጥራይ ዓይነት እዩ ተቐይሩ። ነዚ ዓይነት ቀይርካ ከዓ ብዘየጋራጭወካ ምክንያት መገዲ፣ ኣብ ዝኾነ ይኹን ታርጌት ብዘየእትወካ መገዲ ጌርካ ኣካይዳኻ ቀይርካ ናይ ምኻድ ተኽእሎ ኩሉ ግዜ ኣብ ኢድካ እዩ ዘሎ። ስለዚ ንስኻ ከመይ ጌርካ ኢኻ ነቲ ነገር ናብ ረብሓኻ ቀይርካ ዝያዳ ሓቋፊ ኮይንካ ስትራተጂኻ ኣመዓራሪኻ ተወሃሂድካ ምስቲ ዘሎ ሕብረተሰብ፣ ምስቲ ትነብረሉ ሕብረተሰብ ተወሃሂድካ ዝያዳ ትኸስብ፣ መወዳእታ ከሳቢ ኮንካ ትወፅኣሉ ኣጋጣሚ እውን ክኸውን ይኽእል እዩ። ክልተ ዝተረፋ ሕቶታት ኣለዋኒ። ሓንቲ ከዘክረካ ጥራሕ እምበር ኣስዕብ ኣቢለልካ ነይረ እየ። እቲ ናይቲ ስርዓት ፕሮፓጋንዳ ዝሰርሑ ዩቱበራት በሎም ካልኦት ኣክቲቪስትን ዋላ እውን እቲ ከም ፖለቲካዊ ስርዓት እውን ካብዚ ጉዳይ እዚ እንታይ ክኸስብ ይኽእል፣ እንታይ ክረብሕ ይኽእል፣ ብናቱ ኣንግል ክንሪኦ ከለና ናትካ ርእይቶ እንታይ እዩ? እቲ መክሰብ ንውሽጢ ጥራይ ክኸውን ዝኽእል፣ ንደገ ክህሉ ዝኽእል መክሰብ ብዙሕ ኣይኮነን። ምክንያቱ ድሮ ኣብዚ ሕጂ ዝቐነየ መግለፂታት እውን፣ ምክንያቱ እቲ ፌደራል ኣኽባሪ ሕጊ እንታይ ኢሉ፣ እቲ ነዚ ምንቅስቃስ እዚ ኣብ ግምት ኣእትይዎ ዘሎ እቲ ዝነበሮ ግርጭታት ምስ መንግስታዊ ትካላት። ሕጂ እቲ ዕላማ ናቱ ንምንታይ ነቲ ፌስቲቫላት ሰላማዊ ሰልፊ መገዲ ዓጊትዎ ኣይዓገትዎ ንሱ ኣይኮነን እቲ ኣርእስቲ። እቲ ርእስቲ ሲ ጸጥታ ናይ ጀርመን ይዝርግ እሞ ከዓ ምስ መንግስታዊ ትካላት ይጋራጩ። ሕጂ እቶም ተንተንቲ ኩሉ ግዜ ክትንትኑ ከለዉ ኣብቲ ናይ ሜድያ ዝነበሩ እንታይ እዮም ዝብሉ? እዚ መንእሰይ እዚ ነቲ ዘለዎ ጭንቀትን ነቲ ዲክታቶራዊ ስርዓት ኣብ ኤርትራን ንምቅላስ ኢሎም ዝተበገሱ እዮም። ይኹን ደኣ እምበሪ ብግርጭት ኣብ ብዙሕ ነገራት ነገር ክፈትሕዎ ስለ ዝፈተኑ ኣብ ግርጭት ኣትዮም ምስ ኣኽባር ሕጊ እዮም ዝብሉ ዘለዉ። ስለዚ ንደገ ነዚ ኣመዓራሪኻ ነዚ ብኡ ከዓ ንዓንቶይ ሓደ ነፀብራቃዊ ዝኾነ ስጉምቲ ወሲድካ ኣበይ ነይሩ ጌጋታት፣ ኣበይ ነይሩ ክመዓራረ ዘለዎ፣ ነዚታት ኣመዓራሪኻ ነቲ ዝዓበየ ዕላማኻ ዝያዳ እንተ ደኣ ኣጉሊሕኻዮ ኣብ ናይ ኤውሮጳዊ መድረኽ ብዙሕ ተኸስሮ ነገር ክህሉ ኣይክእልን እዩ። እቲ መንግስቲ ኦፍኮርስ ከምቲ ዓንቶይ ዝበልናዮ ናቱ ቆላሕታ ሂቡ ናቱ ትንታነ ሂቡ ዝያዳ ክኸስበሉ ክፍትን እዩ፣ ክገብር እዩ እውን፣ ክኸስበሉ እዩ እውን። ምክንያቱ ድሮ እቲ ኣቓልቦ ናትና ስለ ዝኾነ ካባና ናባና ዝያዳ ካልእ ፍልይ ዝበለ ስለ ዝኾነ፣ ምክንያቱ እቲ ህዝብና እውን ፈቲሹ መርሚሩ እንታይ ኮን ይኸውን፣ እንታይ ይኾን እንትኸውን እቲ ክሲ፣ ንምንታይ እዮም ዝኽሰሱ ዘለዉ፣ ብምንታይ ገበን እዮም ዝኽሰሱ ዘለዉ ኢሉ ስለ ዘይፍትሽ ነናብ ዝበልካዮ ሆ ስለ ዝብል እቲ ህዝብና ሓንሳብ ምስቲ ዝስራዕ እንደገና ምስቲ ዝስራዕ ዋላ ሕጂ እውን ከምዚ ንሪኦ ዘለና ኣብ ኤርትራ ሓንሳብ ተደምረናል ዝበሃል ነይሩ፣ ሕጂ ከዓ እንደገና ከዓ ትግራይ ትስዕር ይበሃል ኣሎ። ሕጂ እቲ ሰብ ሻለካ ዳርጋ ጅብርብር ኣትይዎ ኣሎ። ከምዚ ስለ ዘሎ እዚ ተወሲኹ ሕጂ ከዓ ዝያዳ እዩ ክስታይ ከብል ናብኡ ገፁ ማኒፑሌት ዝኽእል። ስለዚ ማኒፑሌሽን ንውሽጢ ጥራይ እዩ ክሰርሕ ዝኽእል። ሕራይ መቸም እቲ ኣብ ኤውሮጳን ኣብ ኣሜሪካን ኣብ ኩሉ ሃገራት ተኣኪቡ ዘሎ ብውልቂ ተሰዲዱ እዩ ናይ ስደተኛ ዕቑባ ሓቲቱ። ስለዚ ተኣኪቡ ኣብዚ ደረጃ እዚ በፂሑ ኣሎ። በበቲ ናቱ መረዳእታን ስምዒትን ትቁጥዕ ዝፈጠሮ ማለት እዩ። እዚ ዝከሓድ ነገር ኣይኮነን። ሕጂ ነቲ ውልቀ ሰብ ብባሕሪ ክኸውን ይኽእል፣ ብካልእ ዝተፈላለየ መንገዲ ናብ ኤውሮጳን ናብ ጀርመን እውን እንድሕር ኣትዩ ኣብቲ ናይ ፖለቲካዊ ሕቶኡን ናይ ፖለቲካዊ ጠለቡን ፅልዋ ይህልዎ ኢልካ ዝተኣምን፣ ኣሉታዊ ፅልዋ ኣለዎ ኢልካ ዝተኣምን? ሕጂ እዚኣ መቸስ ኣገዳሲት እንድያ። ኩሉ ግዜ ኤርትራዊ ሲ ብሽግሩ እዩ ዝፍለጥ ነይሩ። ብሽግሩ፣ ካብ ሽግሩ ሃዲሙ ሰላምን ፀጥታን ዝደሊ ስደተኛ እዩ ነይሩ እቲ ናቱ ስእሊ። ክሳብ ሕጂ እውን ብዙሕ ኣሉታዊ ኣጠማምታ ኣብ ልዕሊ ኤርትራዊ ኣሎ ኣይብልኒ ኣነ፣ ግን ምስ ግዜ ብዙሕ ክልወጥ ይኽእል እዩ። ሕጂ እንታይ ንምባል እዩ፣ ኣብ ዝኾነ ይኹን ፖለቲካዊ ክትዕ ናይ ኤውሮጳ ወፃእተኛታት ኣለዉ ወይ ከዓ ስደተኛታት ኣለዉ። ዋላ ከማን ውሑዳት እንተኾኑ በቲ ታሪኻዊ ኣጠማምታ ኣብ ዝተፈላለየ ገበናት ክሳተፉ ብምፅናሕ ኣብ ግብረ ሸበራዊ ክኸውን ይኽእል፣ ኣብ ናይ ገበን ክኸውን ይኽእል፣ ኣብ ምጥፍፋእ ድዩ፣ ኣብ ምስራቕ ድዩ፣ ኣብ ኦርጋናይዝድ ዝኾነ ክራይም ክኸውን ይኽእል። ሕጂ ገሊኦም ኣለዉ ሽሞም ከሎ ገና ምሩር ዝተበከለ ሽም ዘለዎም። ምክንያቱ ኣብ ብዙሕ ዓመታት ኣብ ዝተፈላለየ ስታቲስቲክስ ተኣከበ፣ ያ። ተኣከበ ማለት እዩ። ሕጂ እዚ ንዓኻ ኣብ ታርጌት ወተውካ ማለት እዩ። ያ። ንሕና ኤርትራውያን ንብዙሕ ዓመታት ከም ደለይቲ ሰላምን ደለይቲ ጸጥታን ኢና ንርኢ ነርና። ቅድም ኩናት ናይ ሓርነታዊ ኩናት ስለ ዝነበረ ካብቲ ዝነበረ መግዛእቲ ሃዲምና ድሕሪኡ ካብቲ ዝነበረ ዲክታቶርያዊ ስርዓት ናይ ኤርትራ ሃዲምና ዝተፈላለየ መግለፅታት ነይርና። ኣብቲ ዝኣተናዮ ሃገር ከዓ ኤርትራዊ መብዛሕትኡ ግዜ ኢንተግሬትድ ኮይኑ ቀልጢፉ ነቲ ዓዲ ተመሳሲሉ ስርሑ ትምህርቱ ኣኽቢሩ ዝኸይድ ስለ ዝኾነ፣ ዋላ ኣብቲ ስታቲስቲክስ ናይ ምቕባል እውን ኤርትራውያን ኩሉ ግዜ እቲ ዝለዓለ ቁፅሪ ሒዞም እዮም ፀኒሖም ኣብ ዝኾነ ይኹን ነገር። እንተተነፂጎም ከማን ብሁማኒቴርያን ኣስፔክት ዳርጋ ኤርትራዊ ሲ ብሓይሊ ተወጢጡ ካብ ገዝኡ ንሃገሩ ድምለስ የለን። ከምኡ ዝብል ትፅቢት እውን ክሳብ ሕጂ ኣይፀንሐን። እዚ ሕጂ ብዛዕባ ዝሓለፈ ኢና ንዛረብ ዘለና። እንተ ደኣ እቲ ስታቲስቲክስ መሊሱ መመሊሱ መመሊሱ እንተ ደኣ ኣብ ዘረግቲ ፀጥታ፣ ደለይቲ ፀጥታ ደይኮነ ዘረግቲ ፀጥታ ዝብል እንተ ደኣ ካቴጎሪ ክንኣቱ ጀሚርና፣ ኦረዲ እቲ ኣጠማምታ ክቕየር እዩ ማለት እዩ። ዋላ እውን 98 ካብ ሚእቲ እቲ ኤርትራዊ ሕጊ ኣኽቢሩ፣ ነቲ ዓዲ ተመሳሲሉ ኣብ ዕቤት ናይ ነብሱን ናይ ስድርኡን ዝሰርሕ እንተኾነ እውን እቲ 2 ካብ ሚእቲ ክዝርገልካ ክእል እዩ ማለት እዩ። ኩሉ ግዜ ንሱ እዩ እቲ ድርአ፣ ንሱ እዩ እቲ ተደጋጋሚ ስታቲስቲክ እንተ ደኣ መፅዩ ኣጠማምታ ክቕየረሉ ዘይክእል ነገር የለን። ስለዚ ምእንቲ ረብሓኻ ኢልካ፣ ምእንቲ ረብሓ ሕብረተሰብካ ኢልካ፣ ምእንቲ ረብሓ እቲ ድመፅእ ብሕጂ ዝስደድ ኤርትራዊ ኢልካ እውን ኣካይዳኻ ከተፀብቕን ክትእርምን ናይ ግድን እዩ። ነቲ ስርዓት ክትሕርቆ ኢልካ ደይኮነ፣ ነቲ ስርዓት ናቱ ሽም ከተበላሹ ጥራይ ደይኮነ፣ ነቲ ዝመፅእ ሕብረተሰብ፣ ነቲ ዝመፅእ ዝስደድ ንዑ ኢልካ እውን ኣካይዳኻ እውን ምእራም ኣገዳሲ እዩ። ፅቡቕ። እቲ ዛዕባ ብኩሉ ሸነኻት ርኢናዮ ኣሎና ኢለ እየ ኣምን። እንድሕር ሓድሽ ምዕባለታት ሃልዩ ተስፋ ገብር ከምዚ ሕጂ ዝሃብካና ግዜን መረዳእታን ክትህበና። ንሎሚ ኣነ ሕቶይ ወዲኤ ኣለኹ። ምናልባት ምስኡ ተኣሳሲሩ ክጥቀስ ይግብኦ ትብሎ ነጥቢ እንተሎ ናይ ፍርቂ ደቂቕ ወይ ሓንቲ ደቂቕ ዕድል ክበካ እየ። ብኣይ ወገን ወዲኤ ኣለኹ ምስ ኣኽብሮትን ምስ ሰላምታን። የቐንየለይ። እቲ ዝበሃል ኩሉ ኢልና ኢና መስለኒ። ዝተረፈ እንተሎ ድሓን ካልእ ግዜ ንውስኸሉ። ብጣዕሚ ፅቡቕ፣ ኣዝየ የመስግነካ ጋዜጠኛ መኮነን ምስግና ካብ ጀርመን ስለዚ ዝሃብካኒ መረዳእታን መብርህን። ክብረት ሃበለይ።